إنا مخلالي وعمريرو وكورجن همل سجى ندهفات كيرو داندن إنا مخلالي وعمريرو وكورجن همل سجى ندهفات كيرو ورلا نقلي أنا نحن لا كشوك برد سدران أبنكم كنتنا يتحكسو إنا جراتك إنا حلبة انقسو وريقيت وشرحن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو قرار شخري وقداق الوانترا وتقطو قدم لك وأباي لقان سرفو إنا عبلو تحسيرو إنا عبلو بندقوهم بنكو شخصهم بحبل نخبل نسدر تخلت لبا نخلت قلب لنا أسبت قنين ولا وليد الدرب وانت ليخلق وانت للا بلد برقمين لنا أقول النرمتان لا قشتبلتن لا قشتبلتن ورا مريح قليل تكل وجم سنن وسوردك رخا كوني واضح لالي بلدت فراخاتي مكاني الشحلاني وبريلة فرد أبري وراك لانا وقوة تمسن كنا قنايا كرا شكل وقت شيرن إرنوغ الأكبارا انبتين بلدي نربحر دكستلا ينقنر أردت نغفر الكستلا ينقنر قنا مساقلي مكنا سلام تخطاتلت نايز channel كما يتخونوا صبوك تكونوا ناي وترو تمنيتنان بهجنانيو لومون كم وترو العلا قداس نزل لوز بلنا زيناتاتن حبريتان تنتنان حزنا لكم مسينا لنا كسامو داتا مدد مسانا كتصون علماء بخبر نقدمكم نايلو معرستي سفع زخونة تنتناي كله بدرجة عالم بزوبانا أنا زميل كتاب إيرترا زقاتم زولو كونتات نقولو زقال اسكرينا بقربيتنا كون كله دما بزح تهديدن بزح فخران بزح چاوچاوتان متنو خالاتن نرلنا نقولو ببوغنو كنريا كنفتنينا كسام مودة مسانا صنو بليز لايك قبرو سبورت قبرو سبسكرايب قبرو نزا channel 300 شحكنة واينا هاي زي قبركم تلهم هاي ترسعنا بالكو مزق قدامي تحسي كجمري let's go it's gonna be very very interesting. Some of the brightest minds in science. Wang Zhonglin is a physicist who invented nanogenerators, which help harvest energy from the environment to provide electricity. Engineer Sun Nan found a way to make chip-based devices smaller and cheaper. Then there's biologist Fu Xiangdong, who discovered a treatment that converts mouse brain cells into neurons in a process that could one day help reverse Parkinson's disease in humans. All accomplishments were made while the researchers were working at top American universities, including Georgia Tech. كبز نريو زلنا أز زينا زي أبزوان زي بتتقاقامي دسمع زلو زينايو چايناويان عبيت ساينتيستس مهورات ليك أونتي عبيتي نا أمريكا يونيفرسات عب ساينساو فلتاتن حدش نقرات دفترو زنبرو بسنكتي أمونغو چاينان أمريكا مزقبر زلو مسحاب كلاتهم كاب أمريكا نبرتهم نات أرنفو ويون حنقولو من فلتاتو من تمكرو من حيزمنا بيخد اللو ناي بحق جميتكم أنا بحقرهم چاينا يخدلو ناي چاينا تكنولوجي كاوزلا كاب زيرو استبقسه ويون هند بتزقات أمزل خي مثلنا بزحات ليك أو أنت ناي چاينا وما بقول زلهم مبزحتو چاينا وكند من تاي كندي عمتات أبكالها قرطو قميتو كل جزء چايناوي قدامي عوت ناي چاينا زيو زخونة چايناوي بزي قدس انت عين زي قلنات ناي كالها قريب كايو چايناوي مجمريا دحريو چايناوي سويدناوي ديو سويساوي ديو أمريكاوي ديو إنجليزاوي دي فرنساوي سلازي تا چايناويت وصل زبلت من الناس لزلاتو مزح حج مسح حافظ كبر زلو دما كل تفلطتو من كلتو من حزم نبعدهم يخدلو زازرباك زاربا خلو جميتكم لهم حاله معالتي مهوراتنا يرترا كاب كل زلوو نعدهم كم زيلهم خدم خانم بزح غزي ناي چاينا
ኣርኣያን ሞዴልን ክንክተል ስለንደሊና እስከ ስምዕዎም እንታይ ይግበራሎ ስለምንታይ ከምዚ የጋጥማሎ ናይ ኤርትራውያን ክትንክፍ ዝኽእል ኣርእስቲ እዚ and the University of California, San Diego. Now, however, all three are back in China. They're among the growing number of Chinese scientists who have chosen to leave the United States and return home. Many have spent decades building their careers in the US. Some even took up citizenship or gained permanent residency. So, what's driving this exodus? The environment of research and development in the United States has shifted drastically in the last few years, particularly following the start of the China Initiative, which set out to combat economic espionage. But سمعكم مادو እዚኦም كلهم ትሪዎም ፀናሕኩም ሳይንቲስትስ ካብ ኣሜሪካ ናብ ዓዶም ገጾም ይኸዱለው እዚ ድማ ኤክሶዶስ ወይ እውን ስደት ክትብሎ ትኽእል ኢኻ ብብዝሒ ቻይናውያን ምሁራትን ሊቃውንትን ክኢላታትን ካብ ኣሜሪካ ናብ መበቆል ዓዶም ይመለሱ ኣለው እዚ ድማ ብክልተ መንገዲ ዝረአ በቲ ሓደ ናይ ቻይና ፑል ይብልዎ ቻይና ስዕበት ቻይና ፍሉይ ኢኒሽቲቭስ ወይ ከዓ ተበግሶታት ወሲዳ ንምሁራታን ሊቃውንታን ክኢላታታን ናብ ዓዲ ንምምፃእ ካብ ኩሉ ዓለም ናብ ቻይና ምፁ ፅቡቅ ዝኾነ ፖሊሲ ክገብረልኩም እየ ፅቡቅ ዝኾነ ኤንቫይሮንመንት ክፈጥረልኩም እየ ብምባል ቻይና ኢኒሽቲቭ ዝበሃል ነቶም ምሁራት ሊቃውንቲ ብፍላይተን ካምፓኒታት ናይ ቻይና ከም በዓል ዋዌይ ከም በዓል ሻሚ ካልኦት ናይ ቴክኖሎጂ ፍሉያት ካምፓኒታት ፅቡቅ ዝኾነ ፓኬጅስ ኣትራክቲቭ ዝኾነ ሰሓቢ ዝኾነ ደሞዝን ዕድላት ናይ ዕቤትን ስለ ዝህብዎም ዘለው ኣብ ኣሜሪካ ክረኽቦ ዘይክእሉ ወይ እውን ምስ ናይ ኣሜሪካ ዝመጣጠን ተረኺቦም ኣብ ቻይና ፀቢቑ ይሕሾም መበቆል ዓዶምን ታሪኾምን መንነቶምን ስለ ዝኾነ ስለዚ ነዞም ሰባት እዚኣቶም ብዝተፈላለየ መንገዲ ንሃገሮም ይስሕብዎም ኣለው ነዚ ክሰምዕ ከለኻ ማንም ኤርትራዊ ዝሓልሞስ እዩ ሓንቲ ብዚኣ ክርዳእኩም ዝደሊ ናይ ሪሊ ሆፕ መንግስቲ ኤርትራ ነዚ ነገር እዚ ኮንሲደር ክገብሮ ወይ እውን ግምት ክበሉን ክፍትሾን ክምርምሮን ደገት ዘሎ ሰብ ብዝኾነ ይኹን ምክንያት ንደገ ወፂኡ ኣሎ ብዝኾነ ይኹን ምክንያት ብፍላይ ኤርትራ ናይ ቻይና ሞዴል ትኽተል ሃገር እያ ደገ ዘሎ ዓቕሚ ሰብ ስለምንታይ ወፂኡ ገለመለ እቲ ኣብ ጎኒ ህዝቡን ሃገሩን ደው ኢሉ ዘሎ ክትስዕበለካ ዓዲ እንድዩ ባዕሉ ክመፅእ ኣለዎ እንታይ እሞ ገለመለ ኣብ ውሽጢ ዘለዉ ይሰርሑ ኣለዉ እንዲኦም ኩሉ እዚ ዝበሃል ዘሎ ሓቂ እዩ ትኽክል እዩ ኣብ ዓዲ ዘሎ ልዕሊ ማንም መስዋእቲ ይኸፍል ኣሎ ይፀራ ኣሎ ይደክም ኣሎ ደገ ዘሎ ግን ክትስዕቦ ጥራይ ዘለካ ክትግድዶ ይትኽእልኒ ኢኻ ኣብ ደገ ዘሎ ሰብ ፀጋ ንዘለዎ ሰብ ዓቕሚ ንዘለዎ ሰብ ክትልምኖን ክትስዕቦን ጥራይ ኢኻ ትኽእል እምበር ከተገድዶ ዓቕሚ የብልካ ገለገለ ሰብ ኣሎ ኣብዚ ደገ ኮይኑኻ ሃናፂ ዘይኮነ ሓደገኛ ኣተሓሳስባ ዘለዎ ደገ ዘለኹም ኪድ ባዕልኻ ዓድኻ ከይድካ እንዶቶ ሓላፍነትካ ግበር ተዘየለኻ ባዕልካ ትፈልጥ ገለ ዝብል ኣዘራርባ ዘለዎ ኣሎ እዚ ኣዘራርባ እዚ ወላ ሓንቲ ብቅዓት ዘይብሉ ሰብ ከም ድሌትካ ከምኡ ጌርካ ክትከዳሃሎ ትኽእል ኢኻ ምሁራት ክኢላታት ዓቕሚ ንዘለዎም ሰባት ግን ትሕት ኢልካ مغلل إلكا كم دما عدلات بمفتاري خاص صحبهم تخل ماغنيت كوين كها خاص صحبهم تخل بر بس عرفن بمفررهن كم تصحي كلنيم مالت يجي جل سبالو سب إنه يتفلاليه قليل سب بتفتر تفلاليه أملاق معرق يري فترة كاب زعلم معرض نبر سبيله أبزخوني يكون أب تشاينا والمعرض يكون أب تشاينا نابنت كومونيست قال ملت بلا معرض بالي لنا بتشاينا بليونيرات نبروز اللو لايف ريال لنا I mean this is China I mean قال سبنا China مرداتها زي بيقولوا China بوكس جزات أكيد بكل سب معرض نبريز مثلا this is China لذي China زين كهانسون تايم جيرو بلوزات منسيات بلوزات زيجاتات مصريتهم أتوم بلوزات رئيس زلون مع بيت كامبانياتن كوربوريشناتن بمسرح بليونات جنزب جيرهم حفتاماتن لعلى حفتامات كوينهم نزيد سرعة زلوا سبت كالات تراسب يكونون China ما مليونيرات كلاس ناتا بفزح يزر زلوا جن كاب على أمريكا زفريهم تايو China تمنجست حيال سلزخونه دما زتري وزلهم صرجاتات زخول بينتوتات زخول قاله تكالات يكونوا صرح وزلوا منجست China يصرح وزلوا منجست China قد مزخول حيلو نهزبو هذا خلت ولا بأمريكا زلوا عاد إنجليز زلوا مهارات كم أسوي يسحبي كل جزء بوقع حقتاتنا غيره ويلكم بليس نابزو مسو عدل كنا باكمينا نهاجركم نغميت صدوا تتصابوتات يقات منالو سلزي نزل لنا كابز لنا نلعل نخن كيد كندزا هاجر هنيسو خلوا تعبي زي بلو منجسينا نرزلنا ويلكم از بتشاينا زكالنا خنقبرينا كنبركت بايتا خنفطر لكم كنفتنينا نابلي يزعد دمام زلو زوم مهورات ابستفلالي يونيفرسال زلو دما نتشاينا خيدوم نتهاجر كابت زلاتو دما مليسا نقدمي كم تخيدي قبروا له سلازي دقة زلو منسي إيجونات كاغريفكا أبيرترا بستفلالي ديبارتمنت زلو نتسب مغللي لهم بدا دقاقامي قدموا كلهم في اللاين مهورات كم زعجي أب انتركونتيننتال استقبره أسمرا بالا استقبره سمينار ناي بحق يا قداس مهورات نيرترا عد مساتو مستكوننت مستواسو نتنسوم زبلو زلو حبريتا حسابن كلتن دما مسنات كامس حوس كايغا إيرترا كابت حجي زلاتو نابزلة بدنا بزبالة تترجع
كديب تخل نزل دماي نابز channel بزيادة كنت أرن ذلي نتوم عن كفتو زخون سبات أي تسمعوهم أنت منجست بيرترا زلو سبير ليه يفلت يصبو غير منجست بيرترا زلو كيلاتات كم زليو مهورات كم زليو سبق الطباخ كم زليو يفلتيو ده يفلت أيقونن أبدأ زلو قنا له عن كفت السبات أنا كريم كله وحدات كنا سمج مال حسنا ويحلو إيرترا أنت حجي أبزيك نتصور كون لكم كل جزية ونتصور كونكا صوري كونكا مزراب أجداس نسل زلو إذا كنا تاتزي قليل أجداس قليل أرستونا يكونن هذا سب كم زي لك ما تتوقعينه مجمريا نبت حجر شجر حيزك ما تعيدلني يعني شجر تاي بلاتيو إذا خلوا أبدا جن رياض لنا بوليتيكا وحشوية إذا بوشت عداء يسب نتي هجراونتن مكببارن حدنتن فقرن زفلت حزبي فيروس كوت ولا يدلني يعني مس أبزي أنا صوركم كون كندي جنا له أبغون هجراونتو نعمتات أرجلو كابز عدنا خي كيد كابت زلو عدنا خي كيد سدران له كم بدما سبيو كم سمتن مهور دحر خوينو صبغ دموزي زلو صبغ سراحي زلو كندت دموز اب امريكا تركب زلو اب ايرترا ركب يكلني فلوت يزي فلت يسو جن ريزونبل زخونه لاي هيوت مرحلو زخل منقد كتقبر كتكلالك نزوم دغ زلو تراي دموز قيرو لم يبل لهم ولا نتابوش تعد زلو مقيارات كتقبر خلالو لوط يدللو تقول تبع اي نو جبت دحرت كنرينا بوليتيكاوين سكيورتي لي يفلت يا جن ኢትዮጵያ بخم كتحزنا يبلان جوك تحزنا يبلان زبل امنتي زلنا كنا منتاي كفرار هنا وتهدراو سقم تخوزي دليلو ايرترا كل زي جوك تتحز يبلان من سياتا اب كل كوافر كلهم ኢትዮጵያ بزلو ودرجه نحنا كنكلخلو له نخلو له عقم تلنا قينو كم زلنا دماس بيرترا فلتيو سراويت ايرترا وندلونا تالوي كابتو قطباوي غسغاسه ግን ተጠው ከብሉና የብሎምን አና ብዝ ገብረልኩም ዘለኹ አማኻርና የመንግስቲ ኮንኩ ወኪልና የመንግስቲ ኮንኩ ኤቭሪባዲ ነው ሰብስቻነ ዘሎ ሪኢቶ የዝህብ ዘለኹ መንግስቲ ንዘል ዓለም አይነብርኒ ኤርትራ ሎምላ ሎሚ አዘ ማሕድር ዋሎ ጽባሕካ ካል ወለዶኻ ከመሓድራዩ እቲ ብደገ ዘሎ መንሰይ ግን ከመይ ኢሉ ክሓስባሎ ናብ ኤርትራ እንታይ ዓይነት ኣሰራርሓ ከኣትሎ ሪኢቶ የዝህብ ዘለኹ ከም ዜጋ ነዚ ሪኢቶ ይሰሚዑ ዝተግብር ተረኺበ ካብ ልቢ ሕጎስ እንተዘየለ ድማ ድሓን ምስ ግዜ ከዓ ይስማዕ ይኸውን ይብል ብሓፈሻ ንቻይና እዚ ኩሉ ንሪኦ ዘለና ቴክኖሎጂካዊ ዝላ ካብ ዜሮ ዝበገስ ኣይኮነን እስከ ንሽተ citizenship or gain permanent residency. So, what's driving this exodus? The environment of research and development in the United States has shifted drastically in the last few years, particularly following the start of the China Initiative, which set out to combat economic espionage, but ended up racially targeting many Chinese scientists and also scientists with affiliations to Beijing. The China Initiative was launched in 2018 by the U.S. Department of Justice during Donald Trump's first term as president. By 2020, other U.S. institutions had followed with similar investigations, but most cases were no longer related to espionage. ሕጂ እንታዩ እዚ ምናልባት ገለገለ ሰብ ዘይተረድእሎ ምስ ኤርትራውያን ካ ስለትተሓዝ የምፅያ ዘለኹ ዛ ሪፖርት ኣሜሪካ ንቻይና ክትቅርቅራ ኣብ ዝተበገሰትሉ መጀመርያ ስቴፕ እንታይ ክገብሩ ጀሚሮም ንምሁራት ቻይናውያን ምስ መንግስቲ ቻይና ርክብ ስለ ዘለዎም ስለያዊ ሓበሬታ ንመንግስቲ ቻይና ንከይህቡ ካብ ስራሕ ክሰግዎምን ብፍሉይ ነገር ብፍላይ ካብ ዩኒቨርሲታትን ካብቲ ናይ ቴክኖሎጂ ሰንተርን ክሓንቅዋ ስለ ዝደልዩ ዝነበሩ ቻይናዊ መበቆል ዘሎ ኣብዘን ዩኒቨርሲታት ዝሰርሕ ዘሎ ወይ ኢለይዎ ወይ እውን ቁፅፅር ግበርሉ ዝብል ፖሊሲ ኣተኣታትዮም እዚ ፖሊሲ እዚ እንታይ ክገብር ፈጢሩ ነቶም ቻይናውያን ወላ እውን ኣብ ኣሜሪካ ክቕመጡን ክሰርሑን ክመራመሩን ዝደልዩ እንተነይሮም ምስ ቻይና ዘለኩም ርክብ እንታይ እዩ ገለ ዝብል ተፅዕኖ ስለ ዝገበሩሎም ከም እንድሕሪ ኮይንና ንዓድና ዘይንኸይድ ይብሉ ኣብዚ ሕጂ ፉል ዲስክሎዥር ወይ እውን ቅንዕና ወይ እውን ትክክለኛ ሓበሬታ ንምሃብ ዝኣክል ሓደ ቻይናዊ ኣብ ኣሜሪካ ዝሰርሕ ዘሎ ዝረኽቦ ዘሎ ደመወዝ ንቻይና ምስ ከደ ትሕትኡ ይረክብ ማለት ኣይኮነን ቻይና ዓበይቲ ካምፓኒታት ዘለዎ ሃገር እያ ኣብዚ እዋን እዚ ስለዚ ተወዳዳሪ ደመወዝ ክትከፍል ትኽእል ዝኽእላ ካብ መጠን ንላዕሊ ዝኸስባ ዘለዋ ትካላት ስለ ዘለዎ ቻይና ንኤርትራ ማዕረ ገይረ ይርዮን እየ ሚእቲ ካብ ሚእቲ ምሳኹም ኣሎ ካብ ሓደ ዩኒቨርሲቲ ሓደ ቻይናዊ ካብ ኣሜሪካ ንቻይና ክኸይድ ከሎን ካብ ኣሜሪካ ንኤርትራ ክኸይድ ከሎን ሓደ ዓይነት ዕድላትን ቀረባትን ንረክብ ይብል ኣለኹ ወላ ደመወዝ ታሕቲ ይኹን እቲ ቴክኖሎጂ ካብ ኣሜሪካ ንላዕሊ ኣብ ቻይና እዩ ዝምዕብል ስለዚ ቴክኖሎጂ ዝፈቱ ሰብ ናብ ቻይና ከይዱ መሊሱ ክዓቢ ይኽእል እቲ ዕዳጋዊ ይሰፍሕ ሓደ ይኮነን ኣነ ዘወዳድሮ ዘለኹ ግን ክንሓስብ ኣለና ኤርትራውያን ድማ ሓደ መዓልቲ ናብቲ ኤርትራ ትበሃል ሃገር እንድሕር ኣትዮም ብሊቭ ሚ ነዚኣ ጥራይ ክትኣምኑን እየ ዝደሊ ኤርትራውያን ደገ ዘለው ምሁራቶምን ክኢላታቶምን ኩሉ ዓቕሚ ዘለዎም ናይ ውሽጢ ክኣትዉ ተጀሚሮም ቁጠባ ናይ ኤርትራ መትሓዚ ክህልዎ ኣይኮነን ኤርትራ ከመይ ጌራ ነዚኣቶም ክእንግድ ዝኽእል ፖሊሲ ተውፅእ ከመይ ጌራ ዕድል ክትፈጥረሎም ትኽእል ወላ ደሞዝ ኣይትሃቦም ወላ ስራሕ ኣይትሃቦም ባዕሎም ስራሕ ክፈጥሩ ስለ ዝኽእሉ መንግስቲ ጥራይ ንፁር ዝኾነ ሕግታት ከቐምጥ ክኽእል ኣሎ
ኮሚኒኬት ድማ ክገብረሎ ቀጻሊ ማርኬት ክገብሮ ክኸላሎ እሱ እንተተገይሩ ኤርትራ ኣብ ሓፂር ግዜ ናብ ዝበለፀ ዝላኽት ከይትኽእል እያ ኤቭሪ ታይም ኣነ ግዜ ክረክብ ከለኹ እዚ ናይ ቻይና ከተማታት ይርኤ 40 ዓመት 50 ዓመት ይወሲድሎም ነዚ ዓይነት ቴክኖሎጂ ንክበፅሕዎ ድኻታት መደኽደኽ ዝኾነ ሃገር እዩ ነይሩ ቻይና ስለዚ እዚ ሕጂ ትርእይዎ ዘለኹም ምዕባለ ንክብፃሕ 50 ዓመት ይወሲድሎም 50 ዓመት ግን ኣሜሪካ ጆኹም ትብሎም ስለ ዝነበረት እያ ካብኦም ይረብሑ ስለ ዝነበሩ ኣሜሪካ ከም ሕሱም ኢንቨስት ገብረሎም ነይራ ቢልዮንስ ብትካላቶም ኩላቶም ትካላቶም ንቻይና ወሲዶሞ ስለዚ ናይ ቻይና ፍሉይ ዕድል እዩ ኤርትራ 30 ዓመት እንድያ ገይራ ንኤርትራ ኣሜሪካ ንኸይትምዕብል ብጎረሮ ሓኒቕኩም ሓዝዋ ኢላ ፍልልያዊ ዘሎ 30 ዓመት ገይራ እንታይ ገይራ ይብሎ 30 ዓመት ክሰርሕ ዕድል ተደይካያት መንግስቲ ሓኒቕካ እንድሕር ሒዝካዮ ዝኾነ ነገር ንኸይገዝእ ተገይርካዮ ዳ ከመይ ገይርክ ምዕብል ንኸይቅፅል ከማን ክትቆትሎ ዝሓሰብካ ጠጠው ምባሉ ይተዓወት ስለዚ እቶም ኤርትራ 30 ዓመት ገይራ ሓንቲ ገበረትን ኢትዮጵያ ኣብይ ኣሕመድ ኣብ 6 ዓመት IMF ጥራይ 10 ቢልዮን ኣለቂሕዎ እንተሎ ሂብዎ እንተሎ ዳ ገዛ ይሰርሕዎ ፅርግያ ይሰርሕ ተደፀገም ኣሎ ወይ ገንዘብ እንድሕሪብካዮ ዝኾነ ነፋጥ ፅርግያ ክሰርሐልካ ኽእል ምናልባት ብልሽውናን ገለ ገይሩ ከምቲ ዝግብኦ ከይገብር ኽእል እዩ ግን ፅርግያ ሰሪዑ በለጭለጭ ዝብልች ገይሩሉ ከቢድ ኣይኮነን እኮ ገንዘብ ተለካ ሰብ ዘለቃሕካን ዝባካን ድጎማን ተረኺብካ ስለዚ ኣይተወዳድሩ ክነወዳድር ከለና ክንጥንቀቕ ኣለና ጥራይ መንግስቲ ኤርትራ ክትነቕፎን ክትዛረቦን ዘለካ ነቶም ኤርትራውያን ንውሽጢ ኣትዮም ንክሰርሑ ዕድል ክፈጥር ክኽእላሎ ክጓየ ክኽእላሎ ኢና ንብል ዘለና እምበር ኢትዮጵያ ከምዚ ገይሮም ኣቢ ከምዚ ገይሩ ገለገለ ዝብል ዘረባ ኩንኖ ዘለዎ ኣይኮነን ምክንያቱ ኣብ ሓሶት ዝተመርኮሰ ዘረባ ስለ ዝኾነ ኦኬ ኔክስት ቶፒክ ናትና ክንሰግር ኢና ቻይና ከምዚ ትምዕብል ኣላ ኣሜሪካ ግን ትሕጎስ ከይመስለኩም Meanwhile, Donald Trump has betrayed NATO, he has betrayed Ukraine, and now he seems to have betrayed Taiwan. His statements in the last 24 hours make it clear. After dismissing security guarantees for Ukraine in exchange for a mineral deal, he has refused to commit to defending Taiwan if China invades, all while quoting Russia as well as China. You see, this is how America operates. If you serve its interests, you get support. And if you don't, you seem to not matter. And under Donald Trump, that policy is more... It's very, very interesting ዘለና ግዜ ኣብ ናይ ቻይና ቁርብ ነዊሕ ግዜ ወሲደ ኣለኹ ባት ምስ ኤርትራ ስለ ተሓሓዘ ኣብ ነዊሕ ግዜ ወሲደ እንታይ ኢና ንርኢ ዘለና ኣብዚ መሲልኩም this is a very important thing ኣሜሪካ ኣመና ምስ ረብሓ ትጎይ ሃገር እያ ማዕረኽ እንደይ ትፈትዋን ትፀላሃን ካልኣርሲ ካብ ኣሜሪካ ትመሃሮ ግን ምስ ረብሓኻ ምጉያይ ጥራይ እዩ ናይቲ ማል ዓርክኻን መሓዛኻን ዝነበረ ጓሓፈ እዩ ኣይግድሶም ኢኻ ዩክሬን በቃ ዩክሬን ቀዳመይቲ ምን ዩክሬን ዲሞክራሲ ዝቃለስ ይብሎ ነይሩ ትማል ቅድሚ ወርሒ ጆ ባይደን ሓድሽ ፕሬዚደንት መፅኡ ኤክስ ኤሮፓ ብጀካ ኤሮፓ ኣሜሪካሲ በቃ መንጎምሲ ፃፀ ከኣቱ ይክልኒ ይበሃል ነይሩ ነው ኖት ኤኒሞር ታይዋን ዝበሃል ድማ ንእሽተይ ደሴት ኮይኑ ኣብ ናይ ኣሜሪካ ሓይሊ ተጎራቢቱ ንቻይና ከውድቕ ኢሉ ዝፍክር ዝነበረ እዩ ዶናልድ ትራምፕ ለንቀነ ንታይዋን ክትከላኸላ ትኽእል ዲኻ ውግን ተጀሚሩ ኢሎሞ ኖ ክዛረብ ኣይክልኒ ብዛዕባ እዚ ኢልዎ ስለዚ እንታይ ኢና ንርኢ ኣሜሪካ ንኣሜሪካ ኣሚኑ ዝኸይድ ሃገር ንግዚኡ ክትዕማካ ይኽእል ኸውን ክንደይ ዓመታት ኣይፈልጥን እየ ሓደ መዓልቲ ግን ኣብታ ንሳቶም ዝኽዕቱልካ ዘለዉ ጉድጓድ በዓልካ ክትኣትዋ ኢኻ ክስሕና ኢኻ ድማ እዚኣ ድማ ካብ ግዜ ናብ ግዜ ብፍላይ ኣብ ዘበነ ዶናልድ ትራምፕ ጋሕድና ኮነ ዝመፀሉ ዘሎ እዩ ታይዋን ንእሽተይ ጫቑት ደሴት እዩ ኣብ ትሽትሽ ናይ ኣሜሪካ ኮይኑ ብዙሕ እዩ ዝግዕርን ዝዕንድርን ብታሪክ ድማ ታይዋን ኣካል ናይ ቻይና እዩ ነይሩ ኦኬ ህዝቢ ታይዋን ካሊእ መርፅ ክእል ዶ ገለገለ ክትብለን ትኽእል ኢኻ you can debate about that but ታሪኻዊ ሰረድ ጌርካ ክትዛረብ ታይዋን ኣካል ናይ ቻይና እዩ ሕጂ ታይዋን ከም ሃገር ኮይና ንክትከይድ እውን ፀገም ኣይምኾነን እኮ እቲ ዝበዝሐ ሰብ ታይዋን መጋበሪ ናይ ኣሜሪካ እዩ ኣሜሪካ ሰራዊት ናቱን ወታደራዊ ሓይሊ ናቱን ኣብ ታይዋን እዩ ዘሎ ብታይዋን ገይሩ ድማ ንቻይና ከፍርሳ ዝደሊ ዘሎ that's why ድማ ዝበዝሐ ህዝቢ ንጉዳይ ናይ ታይዋን ክቕበሎ ዘይደሊ ምክንያቱ መጋበርያ ናይ ኣሜሪካ ኮይኑ ንቻይና ከውድቕ ስለ ዝኽእል እቲ ኣብኡ ዘሎ ሓይሊ ንኸምኡ ዝተሃንደሰ ስለ ዝኾነ more blatant than ever at this point. And here we have two countries facing conflict, one already facing invasion and another on the brink of a possible invasion. And both have been cast aside in a way. Let's start off with Taiwan. Since returning to the White House, Donald Trump has been deliberately vague as far as Taiwan is concerned. He has carefully chosen his words when it comes to Taiwan. But when a reporter pressed him on the US allied island that China claims as its own on Wednesday, Trump refused to give a straightforward answer. He said, and I'm quoting, I never comment on that. I don't comment on any because I don't want to ever put myself in that position. And if I said it, I certainly would not say it to you. ብሓፈሻ ዶናልድ ትራምፕ ሓደ ነገር ኣግሂድሎም ኣሎ ነቶም ህዝቢ ታይዋን ማለት እዩ ልክዕ ከምትን ህዝቢ ዩክሬን ኣብ ቃልዕ ጎልጎል ምስ ገበል ራሽያ ኣብ ውግእ እትዮም
سوري مساهم كنقصل نخلينا نحنا نربحانا زقلقل سلازي كونتات لهم اب اسحيتا ورن بردن وحفمم زلو كم دما نزوم تايوان زبهالو عند الراسينو اب قال زبل بس حتى كونتات ابز ጉዳይ እዚ ርእይቶ ክባይደልን ኢልዎም ኣሎ ናይ ዓለምና ዝሓየለት ሃገር ትበሃል ዘላ ንታይዋን ድማ ትእንኮ ተስፋናቶም ንዑ ኣሚኖም እዮም ዝኩሉ ዕንደራ ዝኸድዎ ዘለዉ ባይ ዘ ወይ ታይዋን ዝበሃል ደሴት ኣካል ናይ ሓደ ቻይና ምዃኑ ኣሜሪካ እውን ተኣምን እያ እቲ ዘገርም ከ ከባቢ 48-50% ናይቲ ህዝቢ ምናልባት ተጋጊ ክህሉ ኸእለ ከባቢ 4% ምስ ቻይና ሓደ ክንከውን ኢና ዝብል እዩ ስለዚ ንእሽተይ ክፋል ጥራዩ ናፅነትና ክንእውጅ ኢና ዝብል ዘሎ እዚኣ እውን ኣብ ግምት ምእታው የድሊ ዲሞክራሲ እዮም ስለዚህ ባህሉ በር ዓበ ክፋል ናይቲ ሃገር እውን እንትኾነ ኣገዳሲ ክፋል ናይቲ ሃገር እውን እንትኾነ ምስ ቻይና ክንሓብር ኢና እንደሊ ኩናትን ወረ ኩናትን መጋበርያ ናይ ኣሜሪካ ክንከውና እንደልና ዝብል ህዝቢ ኣሎ ናይ ቻይና ካልኩሌሽን ድማ ምስ ግዜ እቲ ህዝቢ ናብ ዝበዝሐ ክብል እዩ ስለምንታይ ከምኡ እንተዘይሎም ለንቀነ ቻይና ዝገበረቶ ወታደራዊ ምርኢት ነይሩ ኣብቲ ቦታቲ እቲ ምርኢት ምናልባት ኣብ ካልእ ግዜ ከረየኩም ክፍትነ ኣብዚኣ ግዜ ስለ ዘይብለይ እምበር ኣይ ዊሽ ኣይ ኩድ ሾው ዩ ድሕሪ ረኺበ ኣብ ካልእ ግዜ ከረየኩም ክፍትነ እቲ ዶናልድ ትራምፕ ንታይዋን ክከላኸል ኣይክእልኒ ወይ እውን ከምኡ ክዛረብ ኣይክእልኒ ዝገበሮ ዘበሎ ናይ ኣሜሪካ ጉዳይ ኣብ ግምት ብምእታዊ እዩ ስምዕዎ ኣብዚ hefty fees of $1.5 million on every Chinese ship arriving at U.S. ports. What do you make of this? This is interesting. Trump also ordered a probe into potential tariffs on copper imports, Gordon. This also goes back to China trying to dominate that market. Well, what this does is it really helps the U.S. shipbuilding industry because these rules will impose charges not only on ships that are Chinese made, but also ships in Chinese fleets. And so that gives everybody an incentive for the U.S. to build our ships here. And we absolutely need to do that because our እንታይ ይገብር ኣሎ ዶናልድ ትራምፕ ሕጂ ዝኾነ ይኹን መርከብ ንዝኾነ ይኹን መዓላ ትውዕል ኣብ ቻይና ተሰርሐት እንድሕር ትገዛእ ኣላ ካምፓኒ ናይ ኣሜሪካ ታሪፍ ዓብ ታሪፍ ክገብረላ ምዃኑ ይነግር ኣሎ እዚ ከዓ ካብ ቻይና ዝመፅእ መራኽብ ጠጠው ንኸብሎ ብዝተኻለ መጠን ኣብ ኣሜሪካ ናይ መራኽብ ምስራሕ ኣቕሞም ንክዕብዩ እዞም ዝዛረቡ ዘለው ቀዳሞት ፀረ ቻይና ዝኾነ ሚድያን ቀዳመይቲ ፀረ ቻይና ተልእኾናታ ፀረ ቻይና ዝኾነት ጆርናሊስት እያ ነዚ ትዕድመ ዘላ ዝምልስ ዘሎ ድማ ፀረ ቻይና ቀዳማይ ኮመንቴተር ኣብ ኣሜሪካ ክኸውን ይኽእል እዩ እንታይ እዮም ዝብሉ ዘለዉ ሕጂ እቲ ዝዛረብዎ ሓቂ ንኣሜሪካ ክሕግዙ ክብሉ ብዛዕባ ቻይና ዝዛረብዎ ሓቂ ስምዑ ክትገረሙ ኢኹም ድማ shipbuilding industry has just fallen into complete disrepair. Well, I mean, shipbuilding, the Navy. I mean, look at the Navy, the United States Navy versus the equivalent of China. They've got more ships than us. Well, they got more ships than us, and they also have weapons we don't have, like hypersonic cruise missiles. How is that possible? It's because although the U.S. developed the concept of hypersonic flight, X-15, we just sort of ignored it. And the Chinese and the Russians, they saw the military potential of it. And now the Chinese can hold our aircraft carriers at risk because we don't have defenses to those hypersonic missiles now. And this is a really important point that you're making. And it also applies to what we're seeing in technology and AI. So DeepSeek ሕጂ እንታይ እዮም ዝብሉ ዘለዉ እቲ ሓቂ ከምዚ ኢሉ ክወፅእ ከለኹ ትሰምዖ ከለካ ካብቲ ስትሬት ካብቲ ቦቱ ክመፅእ ከሎ ኢና ክንበኩም ንደሊ ቻይና ፕሮፓጋንዳ ስለ ዝገበረት ወይ ራሽያ ስለ ዝገበረት ኣይኮነን እቲ ሓቂ ከመይ ከም ዝመስል ኣሜሪካ ወታደራዊ ሓይሊ ከም ዘለዋ ብዙሕ እያ ትፍክርን ትዕድርን እቲ ዝበርትዕ ኣፅዋር ዝበሃል ኣብ ዓለምና ኣነ ይኮንኩን ዝብል ዘለኹ ኢለን ማስክ ከም ዝበሎ እቲ ዝበርትዕ ኣፅዋር ዝበሃል ናይ መፃኢ ክልተ ነገር ኢሉ ብመንገዲ ሚሳይል ተኮይኑ ሃይፐርሶኒክ ክኸውን ክኽእል ኣለዎ ኢሉ بمنجدي نفرتي تقولين دما درونسن هايبرسونيك ميسايلن نزين كلتي اندومينيز جبره كوينات نايزخون يخون كوينات كسعرو زغل نزحيل زيلو دقي ما خنقركم ناي مزاي ناي سوبر باورز ناي تنزحيل الهجرات بحالا كوينات كلتا معك انا كلوي بمنجدي ميسايلات كنزارب كلنا هايبرسونيك ميسايلز كندمنتاي هايبرسونيك ميسايلز هلكا هايبرسونيك مالت امانه فتنه زلو مالتي بزي حجز على الرادارات دما كتكلاخلو زي تخ كوم من اللوا ببز تشاينا اللوا راشيا دما اللوا امريكا ابدي تكنولوجي زي زخونه ميسايل يبل هايبرسونيك ስለዚህ እንታይ ስለምታይ ይብልና መስበሎ ተድማ እቲ ቴክኖሎጂ ተሓሳብ ካባና ይተበጊሱ ንሕና ግን ነቲ ጽቡቕ ተበግሶ ስጉምቲ ስለደይን ወስድ ቻይና ራሽያን ቀዲሖም ነቲ ቴክኖሎጂ ነቲ ሓሳብ ኣብ ሚሳይል ቀይሮም ሎሚ እተን ናይ ነፈርቲ ኩናት ዝስከማ ዓበይቲ መራኽብናትና ኣከባቢ ቻይና ተቕሪብካየን ብሃይፐርሶኒክ ገይሮም ንሕና ድማ እኹል መከላኸልና ቱ ዘይብልና ጠረቅ ከብልዎ ልኽእሉ እዮም ነተን መራኽብ እሞ ኣብ ታዕበዶ ኩናት ጥራይ ንኸትርፉና ክእሉ እዮም ይብላ ኣሎ ባዕሉ እዩ ዝብል ዘሎ እዚ ፀረ ቻይና ዝኾነ ኣካል እዩ ስለዚ ኣሜሪካ ኣብቲ ናይ ኩናት እውን እንትኾነ ቴክኖሎጂ ምስ በዓል ቻይና ከምቲ ናይ ከተማታት ፅርግያታት ጥራይ ንሪኦ ፀናሕና ዘይኮነስ ወላ እውን ኣብቲ ወታደራዊ ቴክኖሎጂ እንትኾነ ኣሜሪካ ካብ ቻይና ብዙሕ ስጋት ኣለዋ ካልኣይ ኣብ ናይ መራኽብ እዮም ዝዛረቡ ዘለዉ
حنتي مركب أمريكا سريحة كتود خلا تشاينا بوحدو 10 ወይ 10 سريحة ودي على تبقعت زلو مالتي ስለዚህ ናይ መራኸብ ኢንዱስትሪናትና መይቲ ኢሉ ነዚ ከበራብሮ ተኮይኑ ዓመታት ክወስድ እዩ ግዜ ክወስድ እዩ ግን ዶናልድ ትራምፕ ኣብ ድፍኢት ይገብር ኣሎ እቲ ናይ መራኸብ ምፍራይ ኢንዱስትሪ ናይቲ ሃገሩ ንክዓቢ ብዙሕ ኢንዱስትሪታት መይቶም ዝነበሩ ንከበራብሮም ካብ ድቃሶም ንኸተንስኦም እዩ ዝጎይ ዘሎ ዶናልድ ትራምፕ ታሪፍን ገለና ገበረ أي كألني أين بلينا من البات مسجزية كون خلي قد أتنسخهم بتحسرن زل هاجرات طويلة أنا يكون كتب بياخا حساب دونالد ترامب مراقب فابريكات تهانيسن سرحين جميرا ودو مراقب كجبرالو جمرة تشاينا يدوم من إجرامنا أميرهم كتب بيوا يكونن بس قلت في تكنولوجيا بس بلسه سلطان ناخذ خديهم سلازي ما تنجزيد وصل ما متونو ناي تشاينا قبللا إن حيا لك خي كم زغلينا نري سلازي أمم جوزين كل هاجرات زلوا وددر مسجزية نابزجل نابكال عين الدرجة خي كم زغل ولا ونابكينا تزي كده أبزي حنت تكنولوجيا هي بمنيرم زعبة مراقب ترى يكونس ولا بزعباتي deep seek na artificial intelligence. Seek is racing to launch the next AI model right now. The Chinese startup says it will release its R2 AI model weeks ahead of the original May release date. The Trump administration is urging foreign allies to strengthen restrictions on chip exports heading to China. They don't want the United States to be empowering China. They don't want foreign allies to either. Yes, and DeepSeek is run more like a Chinese government research lab than it is like a private company. And that's a real warning. You know, as we saw from a lot of this Reuters reporting, that this release of the R1 model on January 20th, by the way, significant date, that really was. حجر ما تهم زبلو زلو اتحدو أب ناي مراقب كينات ويون ناي قلت رأي كونن تسعة مجاتي مزلو تناي تشاينا قبللا ولا ونبكلا عينة عودي زيادة قبل أن نتكلم زلو نابنة artificial intelligence كن رخلنا إذا deep six بحال زلو أمنا يو نما عبالة زخي زلو أمنا يو نحيل زخي زلو اتعاقمنا تدما منقص تشاينا سردكو عصر قليم زبلو حسوتي زانا عاد عملوا مالت منقص تشاينا تلوى يبلون قبل هيك لكن بحفشة اتكونتات يكاير كم زلون أمريكا دما أبزح عود كاب تشاينا تدحر كم زلان نسد ما يوحط لهم كم زي لون ردلنا so much about this every time na China صبلتنا كنرخلنا كم يرتراوي تسفاي زبكا سلامتا يكم زبزلو ات أمريكا تعملوا لازم نبرت عالمنا يرتراب تعمي قديوا تعالوا علامات راشا بوتها دروا عقمك تحيل كلا تشاينا بوتها دروا عقمك تحيل كلا نعنا أقدس معباليو حنتنا مودة تا أبز ريبورت زي كدمي سوسنا جزيرة زراعة زيارينا بوجرنا نحلفينا. The Taliban has made a string of changes to its regulations on the People's Liberation Army, emphasizing the significance of war readiness and overseas missions. And according to the state news agency Xinhua, the amendments have set to come into force in April and underline that winning battles would be the top responsibility of the Chinese military, fundamentally focusing on the preparation and readiness for combat. بريزنت ناي تشاينا نتهجر سراويت ناي تهجر نكينات دلونت رايدا يكونس أبزو خوني يكون كينات عوتات نكونو ملو بملو عبدلونت كله خمسة لهم نجير ومالهم أزيز بعض الناس معنا خلنا ناي سكيورتي حلاف ناي راشا زخوني جنرال جنبرة كدم جرما ناي سكيورتي أدفايزر ناي فلاديمير بوتين سيرجي شويغي زبحال ناب تشاينا تيوم مس بريزنت تشاينا كم صراحة بكون مقرب ساعات بوتينيرو سلزي ولا قا دونالد ترامب ناب راشا حق بقبيبل نطلو أوش تحسير جزيا من قراشان تشاينا زلو زمدنا بزنا أمريكا تأتو زلا كودق زخل كم زي كونن اتجايب ناتهم صبوا مخانيزة في الزلو بوتين دما فليتيو دونالد ترامب نبي أوروبا حق بقب قبل ناي أنا فرنسا أنا عاد إنجليز كشك عواق فتنو قالوا نو سخاط رايكم كان كارد زلا كان دما مش تشاينا عب كارد لأن تشاينا دما أمونجو أمريكان راشان زقبر زلو زمدنا نبكال من قدك معبل هاي تدولين يا زلا سلازي قلت فزخنا معبالنا تكنولوجينا وتدراونا كل عينة كنتاتنا نرزلنا أتقول دما ني حقرات كم بعال إيرترا زامسلا كابتي بحر عالم زجزاء زنبرست قدأ سفلا لي حيلتا تابتي صوتك ما تخلون إيرترا زرب وين يسمعني هجي نشركنا ملوات كنرينا. As old friends ditch them, Europe is looking for new ones, and this search has brought them to India. Today, the EU president arrived in New Delhi. Her name is Ursula von der Leyen. This is a third trip to India, but arguably the most important yet. Because von der Leyen is not traveling alone. She has brought a party with her. أوروبا كاب دونالد ترامب تسفام سكورت ويون دارجا برتعز بلد صفعيد مسجات من قدوم نقطالك يروم الله and this is another major أقداسي event ويكافت سامت رايدي كوني نيرترا أقداس في سامي أوروبا مس أمريكا بحاد خوين إيدون قوانتون كوينو نبزحات أقرات بدل نيرو دونالد ترامب أوروبا يسف أمثلة زلو قدم مسندي زركب كوبري دلوني من يوم أمريكا زبلو تيمز كوبري نيرو بجيكن
ናታ ዴሌጌሽን ሒዛ እዚኣ ናይ ዩሮፒያን ዩኒየን ኮሚሽን ፕሬዚደንት ኡርሱላ ቫንደርላይን ናብ ህንዲ ከይዳላ ህንዲ ዲሞክራሲ የብላን ሰብኣዊ መሰላት ተጉድላላ ነቶም ኣስላም ተጋፍዖም ኣላ ናበል ብዙሕ ዝኸሱ ዝነበሩ እዮም none of that ኣብዚ እዋን እዚ ዶናልድ ትራምፕ ይጉሕፎም ስለ ዘሎ ካልእ ኣማራፂታት ክደልዮም በብወገንካ ድማ ጉያ ኮይና ኣላ ዓለምና ከምንቲ ኮይና ድማ ሕማቕ ኣይኮነን ክትፈልጡ ዘለኩም The entire EU College of Commissioners. This is the EU's political leadership. This college is made up of 27 senior politicians. So ነዞም ኩሎም 27 ኮሌጅ ኦፍ ናታ ዴሌጌሽንስ ናይቲ ኩሉ መንግስቲ ንብሙሉኦም ሒዛቶም ንህንዲ ከይዳ ኣላ Oh my God, ገሊኦም አቡ ጠጠው ከይብሉ ጥራይ ካትሉ College is made up of 27 senior politicians. They're all here in India, led by the EU President Ursula von der Leyen. So this trip is in fact unprecedented because the EU College has never visited India before. It's clearly a statement of intent. The EU President visited Rajghat today. She laid a wreath at Mahatma Gandhi's memorial. Afterwards, she met India's Foreign Minister S. Jaishankar. Tomorrow, she will meet India's Prime Minister Narendra Modi. So it's going to be a packed two-day trip. And what is the EU hoping to achieve here? There are three main objectives. Number one is to deepen political ties. Trump's return has unsettled the Europeans, so they're looking for more options. That is the first option, the first aim rather. Number two is a trade deal. And number three, expanding strategic cooperation. ከም ንሪኦ ዘለና ኤሮፓ ብምሉ ቲም ናታ ሒዛ ፕሬዚደንት ናይቲ ኮሚሽን ኡርሱላ ቫንደርላይን ናብ ህንዲ ከይዳ ኣገደስቲ ዕላማታት ናይ ክልተ መዓልቲ ምብፃሕ ምስ ኩሎም ቶም ናታ ካቢነ ከይዳ ስለ ዘላ ድማ እዚ ዕምቆት ዘለዎ ስትራቴጂካዊ ምንቅስቃስ ምዃኑ ኢና ንርኢ ዘለና ሰለስተ ነጥብታት ክህልዎ ከም ዝኽእል እቲ ርክብ ዕላማታት ናቱ ይብልሉ መጀመርያ ዲፕን ፖለቲካል ታይስ ኣሚድ ትራምፕ ትሬት ስለዚ ዶናልድ ትራምፕ መቕፃዕቲ ናይ 25% ታሪፍ ክህቦም ከም ዝኽእል ስለ ዝንገር ዘሎ ከምኡ ድማ ኣብ ፖለቲካዊ እውን ኣብ ጉዳይ ናይ ዩክሬን እውን ኣብ ጉዳይ ካልኦት ብዙሕ ሽግራት የጋጥሞም ስለ ዘሎ ኣብ ዶናልድ ትራምፕ ጥራይ ተፀቢዮም ሽግሮም ክፈትሑ ይክእሉን እዮም ምስ ካልኦት ነፍሶም ክኢሎም ስትራቴጂክ ኣውቶኖሚ ዝበሃል ነፍሶም ንክኸሉ ስለ ዝደልዩ ዘለዉ እዚ ድማ ንኤሮፓ ልዑል ኣገዳስነት ኣለዎ ኤሮፓ ስትራቴጂክሊ ናይ ነፍሳ ፖሊስን መንገድን ክትሕንፅፅ ተጀሚራ ድሕሪ ኣሜሪካ ምኻድ ተገዲፋቶ ንኤሮፓ መክሰብ ኣለዎ እዩ ኤሮፓ ክትከስብን ክትዕወትን ትኽእል እያ ምክንያቱ ኣሜሪካ ከመይ ጌራ ትምዝምዞም ከም ዘላ ኣንፃር ረብሖም ኢና ንርኢ ዘለና ግን መርሕነት ናይዛ ኡርሱላ ከምኡ ክገብር ዓቕሚ ኣለዎ የብሉን ንግዜ ንገድፈሉ ምናልባት ዶናልድ ትራምፕ ሓደ ትምህርቲ ክምህራ ይኽእል ክኸውን እዩ 4 ዓመት ስለ ዘሎ ሳ ድማ 5 ዓመት ስለ ዘለዋ ሜይቢ ዊ ዊል ሲ ሳምቲንግ ካልኣይ ሜክ ፕሮግረስ ኦን ትሬድ ዲል ንግዲ ዶናልድ ትራምፕ ድሕሪ ዓብዪ ታሪፍ ክገብሮም ኮይኑ ምስ ካልእ እውን ፀገማት ከጋጥም ዝኽእል ተኮይኑ ምስ ቻይና እውን ምስሓብ ይፈጥሩ ስለ ዘለዉ ህንዲ እቲ ዝዓበየ ዕዳጋ ናይ መፃኢ ስለ ዝኾነ ምናልባት ሕጂ እውን ዓብ እንድዩ ግን ንሓዋሩ ግን ዝበዝሕ ህዝቢ ዘለዎ ሃገር ስለ ዝኾነት ምስ ቻይና ምስ ህንዲ ዘለካ ዝምድና ኣገዳስነት ስለ ዘለዎ ዕምቆ ዘለዎ ዝምድና ንክምስርቱ ሳልሳይ ድማ ኤክስፓንድ ስትራቴጂክ ኮኦፐሬሽን ኣሙና ንነዊሕ ዝጠመተ ሓበራዊ ስራሓት ንምስራሕ ማለት እዩ I'm talking about things like IMEC, the India, Middle East, Europe Economic Corridor. Now let's take a closer look at these objectives. The first, like we said, is a political one. Europe spent decades under America's umbrella, both military and financial, but Donald Trump is snatching that away. Suddenly, Europe finds itself without a godfather, so Brussels is being forced to make new friends. Hence this pivot to India. They could also use this trip to pick up some tips. After all, Prime Minister Modi has handled Trump well, but the Europeans are still struggling to figure out a strategy. So the EU has a lot to gain here, which is why they have abandoned all their previous concerns. Listen to what the EU president said today. We seek to deepen ties with one of our most trusted friends and allies, India. Europe and India are like-minded partners, bound by the shared conviction that democracy best serves the people. Well, this is the same EU that criticized India on Manipur, that talked about religious freedoms in India. Let's see how the language has changed now. The EU is calling India their most trusted friend and ከምዚ ንሪኦ ዘለና ኤሮፓ ብናይ ዶናልድ ትራምፕ ስግኣትን ፅፍዒትን ካልእ መንገድታትን ካልእ ምርጫታትን ከናዲ ይግደድ ከም ዘሎን ዶናልድ ትራምፕ ድማ ንኤሮፓ ብፍላይ ነቲ ኮሚሽን ናይ ኤሮፓ ንኣሜሪካ ንኸጥፊ ኢሉ ዝቆመ እምበር ካልእ ዕላማ እውን ኣይነበሮም ብምባል ብመሰረቱ ነቲ ኮሚሽን ናይ ኤሮፓ ኣንጻሩ ይኸይድ ስለ ዘሎ እታ ፕሬዚደንት ናይቲ ኮሚሽን ክሳብ ሕጂ እውን ስለዘይዓደማ ንኽረኽባ ከም ቀዳማይ መሻርክቲ ናይ ኣሜሪካ ክሳብ ሕጂ ርክብ እውን ስለዘይተገበረ ስለዚ ናብ ህንዲ ከይዳ ምስቲ ቀደም ነዚ ናሬንድራ ሞዲ ከምኡ ድማ ነቲ መንግስቲ ናይ ህንዲ ብዙሕ ግዜ ዝነቕፉ ዝነበሩ መንግስቲ እዮም ንኩሉ ገዲፎም እታ ዝቐረበትን መሻርክትናን መጣፍእትናን ክብሉ ጀሚሮም ኣለዉ ኤሮፓ ከምኡ እዮም ፖለቲካ ድማ ከምኡ እዩ ፀላኢ ዝበሃል የለ ቀዋሚ ፀላኢ የለ ቀዋሚ ዓርኪ የለን ኩሉ ግዜ ረብሓታት እናተቀያየሩ እዮም ዝኸዱ እዚኣ ጥራይና ክንርዳእ ዘለና ናይ ሓዋሩ ኢትዮጵያ ሎሚ ምሳና ባስ ኣሎ ንግዚኡ ታክቲካሊ ናይ ኢትዮጵያ ካሊ ሶሪ ምስ ኢትዮጵያ ስትራቴጂካሊ ዕሩኽ ክትከውን ኤርትራ ከቢድ እዩ
ምክንያቱ እቲ ዕላማ استراتيجيكاوي علاما نا إثيوبيا استراتيجيكاوي علاما نا إيرترا ننبين سلو زخونه استراتيجيكاوي علاما نا إثيوبيا نحوارنا إيرترا كتاليا وين ودب كاب إيرترا وين قالك فالنا إيرترا نمقبات سلو زخونه لذي إيرترا إثيوبيا ننوح زغزالي كنوع زخونه زمدنا أنا كمسرتاك قال لي لا يكون كساب زي نا إثيوبيا مرحلات بز عجوز الوقت حساسبان بز حلفه 5 ساعة مزرعة يقصل تغين مالتي كالات حساس بحيزهم تمتيو ما يكالني لك كزربا يكلني نغتل As for New Delhi, the position has always been clear and consistent. India wants closer ties with Europe. In the last 1 year, Prime Minister Modi visited 5 European countries, which is a clear indication of priorities. So that is the first objective. The second one is trade. This is all the more significant because of Donald Trump. The US has threatened both India and the EU with tariffs, so it makes sense to band up. Right now, the EU is India's largest trading partner. Total ሕጅንታይና ንብል ዘለና ኤሮፓ ካብ ኣሜሪካ ወፂኦም ናቶም ፖሊስ ክገብሩ ኣብ ዝብገስሉ ዘለዉ እዚ ዓይነት ተበግሶ ክንርኢ ከለና ልዑል ኣገዳስነት ኣለዎ ወላ እውን እቲ ኤሮፓ ከም ኮሚሽን ከም ግሩፕ ኮይኑ ክሰርሕ እንተዘይከኣለ ብግሉ እንታይ ዓይነት ስራሕ ክገብር ይኽእል እንታይ ዓይነት ስጉምቲ ክወስድ ይኽእል ኣብ ንብለሉ ደረጃ ኢና ዘለና ሕጂ ንግዲ ፖለቲካዊ ኩሉ ዓይነት ሽርክነታት ክገብሩ ይፍትኑ ከም ዘለውን ካብ ዶናልድ ትራምፕ ንምድሓን ጉያ ይግበር ከም ዘለውን ምናልባት ኤሮፓ ብፍላይ ድማ ጥልያን ምስ ኤርትራ ትገብሮ ዘላ እውን ገለ ነገር በዚ መቃኒ ዝተሪኻዮ ገለ ፅቡቕ ነገር ይመፅኦ ይኸውን ንብል ግን ክሳብ ሕጂ ብዙሕ ዝረኣናዮ የብልናን ምስ ግዜ ግን ኣይከውድን ኢልካ ክትዛረብ ኣይትኽእልን ኢኻ ኣብ ኤሮፓ ዳብ ኣሜሪካ መልሲ ኢልና ናይ ኤሮፓ ጉዳይ እስከ ንርብ እዚኣ This a very different White House and this a high stakes day. The fate of Europe and the UK coming more clearly into focus in a world where everything has changed. This is it, one of the most important consequential meetings of Keir Starmer's career. His premiership is about to kick off. That will allow Prime Minister ናይ ዓዲ እንግሊዝ ንኣሜሪካ ምኻድ ኖርማል እዩ ነይሩ ቀደም ናይ ሎሚ ግን ኖርማል ዝበሃል የለን ፕራይም ሚኒስተር ናይ ዓዲ እንግሊዝ ኪር ስታርመር እቲ ዝዓበየ ርክብ ናቱ ኣብ ሙሉእ ፖለቲካዊ ስርሑ እታ ዝዓበየት ስጉምቲ እታ ዝዓበየ ስራሕ ናቱ ምስ ዶናልድ ትራምፕ የእሚኑ ካብዚ ታሪፍ ንሱ ክገብሮ ዝኽእል ከድሕኖም ካልእ ድማ ዝኾነ ይኹን ኣብ ጉዳይ ናይ ዩክሬን ድማ እንታይ ክገብር ይኽእል ስለዚ it was high stake meeting እዩ ዝበሃል ነይሩ ዶናልድ ትራምፕ ድማ ተራኺቦም ነይሮም And at stake, the future of peace in Europe. President Trump, can you get a peace deal done in Ukraine? How confident are you, sir? Into the Oval Office for the fireside chat, the welcome warm and genuine. It's a very special place and he's a special man and the United Kingdom is a wonderful country. We've had a tremendous relationship and frankly the Prime Minister and I have met twice before. So ከም ንሪኦ ዘለና ዶናልድ ትራምፕን ፕራይም ሚኒስተር ናይ ዩኬ ኪር ስታርመርን ተራኺቦም ብዙሕ ተዘራሪቦም At least ናይ ዓዲ እንግሊዝ ተስፋ ረኺቦም ኣለዉ ታሪፍ ኣይሃርቦምን ይኸውን እዩ bound together for a very long time now. The closest alliance I think of any two countries when it comes to prosperity and security. The PM into full charm offensive too. Can I present a letter from the King? Thank you very much. ካብ ንጉስ ፍልይ ዝበለ ዕድመ ደብዳቤ ሒዙሉ መፅዩ ብፍሉይ ተዓዲምካ ኣለኻ ኣቤት ፍርሂ ኤሮፓ እትዮሞ ዘለዎ ፍርሂ ንበይኒ እዩ እቲ ንጉስ ናይ ዓዲ እንግሊዝ ብፍሉይ ብወቃቂቱ ናብ ስቴት ቪዚት ብፍሉይ ዓዲመካ ኣለኹ ብምባል ደብዳቤ ሒዙ መፅዩ ንዓ ሂቡ ገለመለ المهم ሕራይ ክመፅየ ገለ ኢልዎም ኣሎ كغطل اليوم تقول داي دراما أنا وحش لزغون. This typically spiky president a bit softer. Mr. President, you obviously can do business with our Prime Minister Keir Starmer. You said yesterday that the EU was constructed to screw the US when it comes to trade. What can our Prime Minister say to you to persuade you not to impose tariffs on the United Kingdom? Did I use the word that you said, a bad word? I think so. Well, I think that the EU, I've had problems with the EU because, and we're not talking about, we happen to have a great relationship with you. We don't like the way they're treating our people now. We don't like مسيو كي بحفشة حماق كنتات كم زي بلو بزعبا يوجن حماق تزاري كان يركا كمي لما قرب كسحبا فتينو جن دارجا كسحبا كاله أبزيا ونحنت I have investments there. I own Turnberry, I own Aberdeen, and I own a great place called Doonbeg in Ireland. So you know I have a great warm spot for your country. And on Ukraine, the president talking up the prospect of a deal and talking down the notion that Zelensky was a dictator. Did I say that? I can't believe I said that. Next question. Not much promise yet on the UK security guarantees the PM's seeking, but the president did have this quip. Could you take on Russia by yourselves? Well.
እዚኣ ሓንቲ ካብተን ተሰቕ ዝነበረት እያ ማለቲ ብዛዕባ ሴኩሪቲ ጋራንቲ ኣብ ዩክሬን ገለገለ ይብሎ ነይሩ ሲ ኣብ እንግሊዝ ሽግር ተረኺቦም ሰራዊት ኣብቲ ዩክሬን ኣትዮም እንታይ ክገብሮም ትኽእል ኢልዎ ሲ ዋ እንግሊዝ ትበሃል ዓባይ ሃገር ሲ ሰራዊት ኣለዋ ከምኡ ሽግር ከጋጥማ ዝኽእል ሃገር ኣይኮነትን ግን ካብ ናቡ ግን ራሽያ እንተመፂኣትኩም ሲ ትኽእልዎም ትኾኑ በይንኹም ኢልዎ ናይ ዩኬይ ፕራይም ሚኒስተር ግይፅ ኢሉ ጠጠው ኢሉ ኣይኮነን ንራሽያ ገበል ዝኾነት ክኽእሉ ኣይደኖ ኣየርላንድ ብጥቆም ዘለዎ ከባቢ ትኽእሉ ይመስለኒ ዩኬይ በዚ ሕጂ ዘለዎ ኣቃውማ ናይ ወታደራዊ ኩነታት ምስ ግዜ ግን ክዕረ ዘይክእል ፀገም ኣይኮነን ዘለዎም ብዙሕ ናይ ፖሊሲ ለውጢ ክገብሩ ክኽእሉሎም ኣትሊስት ኤሮፓ ስቃት ክፈጥረሎም ዝኽእል ራዕዲ ክፈጥረሎም ዝኽእል ስክፍታ ክፈጥረሎም ዝኽእል ኩነታት ብሰፊሑ ከም ዘሎ ኢና ንርኢ ዘለና ትርክብ ተኻይዱ እዚ ቅድሚ ትርክብ ዝግበር ዝነበረ ዘረባ እዩ ርክብ ኣካይዶም ተራኺቦም ድሕሪኡ እውን ድሕርቲ ዝተገበረ ርክብ እውን ዝሃብዎ ዘረባ ነይሩ ንእሽተይ ክንሰምዖ ድሕሪ ክንሰግር ኢና Starmer, you've been terrific in our discussions. You're a very tough negotiator, however. I'm not sure I like that, but that's okay. The PM's offer on boosting defence spend played well with this president. As to the military, you're raising it quite a bit, which is a great thing to do for your country. It's a great thing to do. It's sad that we need that, but probably need that. So congratulations on that. I know you. ብሓፈሻ ድሓን ዝኾነ ምርድዳእ ዝተረኣየሉ ኩነታት እውን ነይሩ ክንብል ንኽእል በቲ ኮይኑ በቲ እቲ ኩነታት ዩኬይ ካብ ናይ በትሪ ናይ ዶናልድ ትራምፕ ክድሕን ትኽእል ትመስል እዩ ሚእቲ ካብ ሚእቲ ኮይኑ ኣሎ ክኸውን እዩ ገለ ኢለ ክዛረብ ኣይክእልን ግን ካብ በትሪ ናይ ዶናልድ ትራምፕ ክድሕን ትኽእል ትመስል ኣላ ንግዚኡ ንሓዋሩ ድዩ ከምኡ ክኸውን ንግዚኡ ንኻልእ ንገድፎ ግን ኣብዚ ሕጂ ንሪኦ ዘለና ዩኬይ ኣብ ዝሓሸ ደረጃ ዘላ ትመስል ካብ ካልኦት ናይ ኤሮፓ ሃገራት ሕጂ ናብቲ ናይ ቁጠባ ክንሰግር ከለና ኦብቪየስሊ ክሪፕቶ ቢግ ክራሽ ንታሕቲ ገፁ ኣጋጢሙ ከም ዘሎ ትርእዩ ኣለኹም በተገይን ኩሉ ግዜ ኣነ ምኽሪ ዝበኩም ነቶም ናይ 5,000 ናይ 2,000 ናይ 3,000 ናይ 200 400 ገዚኦም ዝነበሩ ደይኮንኩም ክትሰምዑ ዘለኩም ነቶም ናይ ቢልየንስ ኣብ ቢትኮይን ዝዓበየ ዋና ናይ ቢትኮይን ዝኾነ ማይክል ሴይለር እንታይ ኢሉ ፅሒፉ ነይሩ ኣብዚ ቀረባ እንታይ ክንገብር ንዓባ ምኸረና ምስ በልዎ ሽግር ተለካ ሓንቲ ኩሊት ናትካ ምሻጥ ሕሸካ ካብ ቢትኮይን ናትካ ሽይጥ ብምባል ኣብ ታሕቲ ብየማን ረእይዎ ሴል ኪድኒ if you must but keep the bitcoin ኩምን ክሪፕቶን ከይትሸጡ ብፍላይ ቢትኮይን ከይትሸጡ ምናልባት ሽግር ተለኩም ክልተ ኩሊት ስለ ዘለኩም ሓንቲ ኩሊትኩም ክሽጡ ይብል ኣሎ ከምኡ ግበሩ ይብል ኣለኹን ግን again ኣብ ክሪፕቶ ኣይትሰንብዱ ኣጆኹም ከመለስ እዩ መመሊሶም ቶም ቢግ ማኒ ስማርት ማኒ ይገዝኡ እዮም ዘለው عقل جبرو أيت سنة بدو ناتي تمرت دوستكم وردزي ترديكم على الجناب تاجد Dangerous to be America's enemy, but to be America's friend is fatal. This is what Henry Kissinger, one of the most famous US diplomats, said about his own country. In the international relations between the countries, there is not such thing as friendship and kindness. What happens is that countries are on their own, constantly struggling to maintain their own existence. This theory is called offensive structure realism, and it was put forward by the famous political scientist John Mearsheimer. According to this viewpoint, in the international arena, countries are just competing for power and survival. Because friend أبناء أمريكا بوليتيكا بفلاي أبناء فورين بوليسي ناتهم كلاسي ويون عبي تاريخن عبي أستواز أنزل وزبال هنري كيسنجر زباليو وزا زربازيا بمقال ناي إيروبا زقات مازلو نيوكرين زقات مازلو نخالو تقرا زقات مزلو نافريكا زقات مزلو بتدقاقامي نايروبا بوليتيكا ناي زي زرباز أنهي انتاي اللي تزاريبو نايروبا تسألاي مخان ناي أمريكا تسألاي مخان حدا قنيا كون خليو عرك أمريكا مخانجن زقادة حدا قال له ويلو إذا زربازك أنا متوقع كوين يسمعوني يرن بزوج سب حجكن أبدا ساعات زيا العلمان نم جزيو ريالي تقين زلوا سلامتاي أمريكا نيروبا ونتخونه أب حدا جا تياتو خمسة نتنيتو زبالونا بحدا جا تياتو يوكرين دما وحفاظتهم مستكن تقنا قاني ناتيات ولازم نبرت راشا أبتا ولا مزيا إن كان هبان دليت كوسط بوتين مساخال لنا بقولنا راي ديل نكبرت ولا لا سلازي ناي دونالد ترامب هلا وابزوان زي نير تراي كونن حدا جا زي أخم لكم دليل دونالد ترامب ممسو أمريكا بزوان زي نير ترا حدا جا هتكون يتخنيا مغنياتو حدا جا سلازي نبرة زمدنا نير تران أمريكا سبق سلازي نبرة نتوم محازوتن يعرخنا أمريكا دا كنجانا أمريكا حجزنا أمريكا سرنا أمريكا حجزات بليونات أمريكا زبل عزنبرنا عمي حدا جا سترايقنا يكون كينوز خد بوليتيكاوي بتتتاونا أمريكا بن خبت سلازخل مغنياتو أمريكا طلعت كانت خينا السترا يكون حدا جا تزعبي محازا خاص أنا
حدقا كتوتك كهلايو إن أبله نايروبا بلوتكنيا يو مستي حجز اللو موديلس ناي كلام السوق هون قالوا أبزو وانزدما ناي بعل بروفيسور جون مرشايمر بزوج زي نريو مالتيو هجرات كل جزء أركنتن رحراهن دقل ملز بحالي لهم كل جزء نربحين كجوايا خلالون أبو دما وج زي ترفيو ويون زي مردان أجمن زي ترفيو According to this viewpoint, in the international arena, countries are just competing for power and survival. This means there is no central authority in charge to whom the countries can ask for protection. So the only way that countries can survive is to maximize their power in order to be stronger than the other countries and especially their neighbors. According to سنتايز بالزلو بحفشة نحجرات زدان حيلية لن UN قال ملاذ بالسن هي لانرينا UN دانيا يكونن UN سرح زنبري أمريكا بتحر مجارجة قوينا UN بالنسبة له بومب جراس لتفرار زنبرتيو UN أمريكا خد جحفن تجميراجن UN زبالي لن راشنا بنت أمريكا خطر ما يدخل يعني UN دما زغون سرح يبلون أنصار تشاينا زغون سرح يبلون بعليه تركض دندن غلي نجزيو أب international arena حيال كوين كانت دي حيل انت زي بلكا زخون يكون على ما هو حقك احنا كاي كلني اسكي يوكرين كيكم حتى تو عالم لخاوي حقي كلنا هجرات ابغون خاد ميزان زاد احنا كاسب يلا سلازي حيلي دما كلتايو وتحضروا حيلك قدامي نسرفايفل زاد ليك وتحضروا حيلي كن بينو بزي كتبا حيلا كيدني توسخ دما بوليتيكاوي حيلون يدليكا سلازي كل زم حيلتات الدلاديلكا لعلو كل جن وتحضرون كتباون حيلن دلونتن كلوكا خلالو إرترنا بنت لعل كالوت جروابتا كتبا حيلي بلا وتحضروا حيلن نتزقد لنا كتبا حيلي دما ناي مصمامن ناي نوح استراتيجي بمحازن كسوغرو سلازي خالت هذا طويله زلات رادي كونسي ابكرنا افريكا زحيلت حجر كوينا زلا ثلاثه إرترا تايلو قبل خليهم everybody knows إرترا حيال مخانا نابي إرترا فقم قبل مبرنا إرترا كودغ زغل حيلي ابكرنا افريكا يلن اب نفسه تامامينون إرترا كودغ يزبل حيلي ابكرنا افريكا يلن هجي نغل توم أترى إرترا انتا يقاطما مالو نسمع بزي Trump's cuts to foreign aid. It triggered outrage across the world. But now, Europeans are doing it too. This week, the UK decided to increase its defense spending from 2.3% of the GDP to 2.5%. Guess where this money is coming from? From the UK's aid programs. They used to spend 0.5% of their GDP on aid. Now they've slashed it to 0.3%. كمت دونالد ترامب نتي فورين ايد ناتو نتي USAID زبحال زنبرك أتيلو نبا أمريكا ترايكا تكر جمير زلو نيروباوي عندما نفس وقفكم أمكل حالكم نلعل قصكم تديكيتكم أبنيتو كوزعكم يويون جرانتك بكم هيكون كونسلز بلوم نبنت UK نمكل حال باجت ناتهم كاب 2.3 ناب 2.5 أدي بومو اتجنزب كابيم تيمو كفورين ايد نخالوت وزعايز حجز وزنبرو كاب 0.5 ناب 0.3 مليون ملو سلازي كلن هجرات أوروبا دما نتحجز نخالوت هجرات زبوز نبرو كما يجرم يبدلوا خمسة لو نراه. That's the UK. Same with France. Their latest budget has cut back aid spending by almost $2.2 billion. The aid budget is 37% lower than last. فرنسا عند حرخينا نتي ايد ويون حجز زبلوز نبرو بسلاسان شو 10% تبديلو ملو زد ما بغزري كلتا بليون دولار قديلو له مالتي سلازي ابتك عندنا عمزه قد استرايم حجز كبزغلو كم تقدم كم دليتهم زخدوا وزن بركم يكون زين جزيو كمان تناي ديفنس نجزيون مسجزيه دما ناوسخ خيس لزغونه فورين ايد ناتهم دما ناغود لك خيديو. Germany is another example. Their latest budget cut foreign aid by $438 million. It's on top of $550 million cut last year. This outgoing German government كبدما نا أوروبا أنترينا دما اب 2024 بفرق بليون أو ديلو منيرم حجي دما توسخي 430 مليون كوك دلويم سلازي كاب جرمان زمسز نبر حجزون إن أنا قصك خيديو سلازي تسميتنا حجز بحجز نبرو حجرات كم على إثيوبيا حدقة كقطمون كم زغل إن نرجلنا صوماليا منقص صوماليا بعبيو بحجز زنك ساقاس منقصيو أبى حدقة كقطمون كم زغل يزنك. Government has gutted foreign aid. It's almost $3 billion lower than it was in 2021. That's when they took charge. And the list keeps going. The Netherlands has cut foreign aid by 30%. نيذرلاندس كم ب3% قديلو له ناي وصاي حجزناتهم ناي بلجيوم ب 15% لذي اتحجزاتنا ويدل خي كله اب نفسن زي مركوسه حجرات حدقه ناقت امن كم زغل دونالد ترامب ما ممليسو ام كل حال ناي يوكرين يكون كالي اوروبايان كتساتفوا لكم كلهم كلهم امارات سلازي له زغبرو نجر كل يكونن شو أمودة نريد زلنا كونتات نايب حكي أبا قداس مدرخ تبص كم زلي إسكان أبتزو بانا جزنا كنسجر انتاي زبحال زلو
And now turning our attention to the Horn of Africa, where rivals Ethiopia and Somalia have been gradually restoring their fragile diplomatic ties after a bitter dispute last year. In the latest, Ethiopia's Prime Minister Abiy Ahmed has arrived in Somalia to أبي أحمد زكاي دعدت دحر ورح نايت بريزنت صومالي حسن الشيخ محمد نابد بيساباز قبرو مقشام مد قدم من سر أبي أحمد ناب الصوماليا بزقشلو حيلتا الصوماليا بعقب سلام حبرة أفريقيا تدقيفهم من قدتات عدهم من قسقاس نفرت داريتهم وبكباب تعرفون نفرتي حلوة زقبرو زلو كاتهونو بزحو زيتنا ترى مورتارات كمستكوسات فليتلهم إذ كزار بزو على أقاط أمدما متقعتي مورتارا ملكيتو بوحدو سلسة مورتارات كمستكوسة كرقاقت كيلولو انتهون قنت مورتار زورو قرآت كساب حزوني لن مع خنات زينا الصوماليا كمزبالوت مورتار كتكوس كالو بريزن صوماليا حسن الشيخ محمد عفوي كفلي نايت معرفون نفرت خوينون قدم منستر أبي أحمد يتصبيو من بار إن حبيران حاجة سموخ قلت زي مرت سبا سلطان دما قلا كابت مورتارات بدقات معرفون نفرتي كمز على بون حبيرو رويترس دما تمعرفون نفرت بوحدو بحدا مورتار كمستوقع تحبر حدا مسكر عين دمان رويترس كمز حبرو سقات تازقلت ناي متنقطها دمت سايرنا بمعرفون نفرتي كمز تقال حقليتو بزعبا زمتقعتي مورتار بمنقس الصوماليا كساب حزي زتوهابه وقعوي مقلت قنيلن قدما منستر أبي أحمد دحرز نبر عدت سعيبو مس حسن الشيخ محمد دحر مزررابونا بساعتات قدم قثرين بمقعدشو زعتو انتخون دحرنا 4 ساعات صانحيتونا بعدو تمليسو يوم التي كابز بصوماليا خيترفا باستفلال ملكعو زقلت تارير قريتا خأربلو زتصنح أبي أحمد ناب أحقراو معرفون نفرتي قدم ببصحو عبتخبابي معرفون نفرتي مورتارات معلابو دما نبزحات هنا زرراب خوينو إتوبيا برأسا من محدار أقيمة زلا سوماليلاند مدبر حيلي بحر نقداو ودب كتهانت كم أمسايو دما إتوبيا كم هاجر أفلت أختبا دحرز قبر أو عالكاب دري اختشن إشان 4 تحيزو زمدنا أمس سوماليا شحخيرو ونسأنيهم سوماليا كم نريد لنا أبي أحمد حسن الشيخ محمود أب مقادشو زقبرو ركب ناي 4 ساعات راينيرو ناي أبي أحمد دما الشباب كم زقبرو يزنقر زولو بمورتارات يوم تقبلو مو ستراي كياكل أبز كم توصل زي كلمبر أبتي أب حدا بوتا كر خلوون بزح أجرجر كم استجبرن أبت أجرجر دما حدا سب كم زموتان يزنقر زولو لذي دونالد أبي أحمد ويلكم نابله زي تقبلوا سب كم زي نبره مجنزابي كم تري ورد لهم بزح أجرجر تخيلوا هم تنبره بتنسوز نبره هوتيل من سياد ببزحي أنصارتي ناي أبي أحمد كايدا كم زي نبره من حنت كابزي أجن الله بإثيوبيا بحصوت منين إثيوبيا هذا ما بفلاي سوماليلاند لبهم تسيريو سوماليلاند زبهال أبي أحمد بلا جيراش كيوم نعبنت أفكارنا أفريقيا أبي أحمد قدام يزبدلوا حبرة سمتلوا أبزوانزي سوماليلاند يكون مساخم ميموراندوم اوف اندرستاندينغ غيره كم هاجرنا صنت تقبلنت كبكميه بعفدغ بحر كركبيلو عمت ملو كوميه لن تسوا اثيوبيان ايرلاينز كاتويم سراويتون كسلطنلوم يجلملدو ودبنا يبربرا كسريا كاب جوبتي 10% دي 30% نابو كم حلالفو يصرغيا يسرحلو نابلو نحنت عمت ملو ابحفان تسفانيت يومم قد بايلوم نابي كيدو ناب سوماليا قيدو ابي احمد بفصم زمن بوليتيكانيا يكون نبل كلنا كاب زيرو سبغزا يكون نيرترا تأليمواي بنيرترا يتألموان إرترا كل زد اليوم مسرحوا بيهم قريفهم كل زد اليوم نعم زد اليوم زنبرة ناي سكيورتي سقات تتقراي زنبرة إليتيو نعود ما بيلا قرم ساعات هتحيزهم بوتهم تمدي سمالو زد اليوم نقرات رقيبهم أبي أحمد منين زبل زلابو سنوك دفعجي أزي إنسايد أفريقيا زبال أكاونت I think إثيوبياوي مثلا نقد ناي سوماليلاند فلوي تفزوي بقى عمت ملو نسوماليلاند زدقفيو الساس لازم موتو حجيرا متى كيرلو أنصار إرترا تمثيله مالتي أبي إرترا مستم الرجيم تشينجز بلو قدامي أكاونت ناتومي تسمع خمس غورة دايرة منقسنا سوماليا مسابين تايترا داديلهم نابي بيلا غيري تسعيت له زلت منقسنا سوماليا بأي بحري زخوني يكون أفدق بحر كتركب يكون كاني له بحر أنت دلي خنا بيت كذا خلوه بهنداوك يعني سيخا تركبي له أبزنا بنت زي سلز رايو Somaliland. سوماليا تبهال زي تريوال لهم إرترا تريوال لهم and then نايا جس تلعل لصحف تالي ناي إيطاليا نالو so إرترا تريوال لهم جبت تريوال لهم اتقت عليها سومالي لاند يزبال سلازي أي بحري أب جبتي زودا إثيوبيا أنت جغرافنا كأي بحري بزح سلدي تردوم ولا نتي بسومالي لاند زلوك أي بحري يمزبلوه نسو قال فوف إيدن يزبال
ናብ ህንዳዊ ውቅያኖስ ዝኸይድ ቦታ እዩ ብኡ ግብፂ ብፍጹም ኢትዮጵያ ክትቀርብ ከም ዘይትደሊ ፈልጥዮም ኢትዮጵያ ኣብ ደገ ባሕር ናታ ብቀይሕ ባህሪ ይኹን ብጋልፎ ኦፍ ኤደን ክመፃ ይደልዎን እዮም ምክንያቱ ነቲ መስመር ነቲ ክዓፅዎ ስለ ዝኽእልና ኢትዮጵያ ብዝኾነ ይኹን መንገዲ ናይ ግብፂ ካልኩሌሽን እየ ዝብለኩም ስለዚ ንሶማልያ ባሕሪ ክትቦም እንድሕር ኮይንካ እንታይ እዮም ክብልዎ ዝኽእሉ ብህንዳዊ ውቅያኖስ ሃቦም ብመቃዲሾ ታሕቲ ካብ ኤርትራ ፀቢቑ ርሑቕ ብኡ ኣብ ደገ ባሕሪ ክህቦም ምዃኑ ተረዳዲኦም ኣለዎ ይበሃል ኣሎ ስለዚ መንግስቲ ሶማልያ ብሶማሊላንድ ክህቦ ከም ዘይደሊ ድሕሪ ነዊሕ ምግዕባዕ ብውሽጢ ሶማልያ ክትወስድ ግን ፀገም የብልካን ከፊልካ ማለት እዩ ሲ ኣክሰስ የለ ገለ የለ ኣብዚ ረይዎ ከምኡ ኢሎም እዮም ፅሒፎም ዘለዉ ፕሬዚደንት ሼክ ሓሰን ቀረባ ገበርና ኣለና እንታይ ዝብል ኣብቲ ስምምዕ ኣብ ኣንካራ ዝተገበረ ዝኾነ ይኹን ሚስተር ባክላድ ዝበሃል እዩ ባልካድ ዝበሃል እዩ a close relative and confidant of President Hassan Sheikh who is responsible for the overseeing Somalian Ethiopian technical talks under the Ankara declaration تابع لابزيجي ኣብ ቴሌቪዥን ናይ ሃገር መፅዩ ኣብ ዝበለ ማለት እዩ made it clear that Somalia will not grant Ethiopia sea access stating that it is not on the table ስለዚ ኣብ ደገ ባሕሪ ሓይሊ ባሕሪ ገለ መለ ክገብርሉ ዝኽእሉ ኣብ ዲስካሽን ኣይነበረን ኢልዎ ወደብ ንኽጥቀሙ ጥራዮም ከነፍቅደሎ እምበሪ ሓይሊ ባሕሮም ንክሓንፁ ገለ መለ ከምኡ ዝበሃል ኣብ ኣንካራ ኣይተዘራረብናን እዩ ዝብል ዘሎ ስለዚ he clarified that the ongoing talks with Ethiopia focus on allowing the country to utilize Somalian ports along the Indian Ocean ስለዚ እቲ ዝግበር ዘሎ ዝርርብ ብህንዳዊ ውቅያኖስ ኣብ ደገ ባሕሪ ንምርካብ ተዘይ ኮይኑ ናብ ቀይሕ ባሕሪ ይኹን ናብ ትካልእ ክቐርቡ ከም ዘይክሎም ወይ እውን ሓይሊ ባሕሪ ክንሃንፅ ኢና ኢሎም ራዕራዕራዕ ዝብልዎ ዘለዉ ኣብ ክውንነት ዝተመርኮሰ ከም ዘይኮነ እዩ ዝነግር ዘሎ he further emphasized that Somalia is not considering granting Ethiopia sea access through the Gulf of Aden ተወሳኺ ድማ ብሶማሊላንድ ዝኾነ ይኹን ኣብ ደገ ባሕሪ ወላ እውን ወደብ ክትጥቀም ከፍቅዱላ ከም ዘይኮኑ given the Somaliland is not currently under the Mogadishu control ولا Somaliland ኣብ ትሕቲኦም ኣይሃዱ ብሕጊ ግን ኣብ ትሕቲኦም እዩ however he noted that if Ethiopia wishes to use a port in the Gulf of Aden it could consider the port of Berbera in Somaliland which is currently underutilized ወደባዊ ኣገልግሎት ተደልያ ከፊላ ከም ኣብ ጅቡቲ ትገብሮ ዘላ ተደልያ ግን ኣብ በርበራ እውን ክትጥቀም ትኽእል እያ ብምባል እቲ መንግስቲ ንኣቢ ዝኹሉ ሸንኮለል ዘብሎ ዝነበረ ወላ ሓንቲ ትርጉም ከም ዘይብሉ ይነግር ኣሎ ኦኬ እዚ ካብ ኮነ ዕጫና ኢትዮጵያ እንታይ ክኸውን ይኽእል ዝብል ሶማላውያን ብዙሓት ከምዚ ንሪኦ ዘለና ባንዴራ ናይ ኤርትራን ሶማልን ገይሮም ናይ ብሓቂ ሓፊርና ኢና በዚ መራሒ እዚ ዝብል ፅሑፍ ድማ ኣብዚ ብፍላይ እቶም prominent activists ናቶም Eritrean brothers today was an absolute disgrace መራሒ እዚ ኣዋሪድናዩ ኣብይ ኣሕመድ ኣብ ሶማሌ ክኣቱ ኣይግብኦን ነይሩ ብምባል ቅሬትኦም ክገልፁ ሰሚዕና ኣለና ግን I think ብወገን ኤርትራ ክንሪኦ ከለና ፀገም ዘለዎ እውን ኣይመስለንን ክልተ ጎረባብቲ ሃገር ሰላም ተገይረን ችግር የብልናን ንሳቶም ግን ናይ ብሓቂ ኤርትራ ክትክሰር ዘይብላ ሃገር እዮም ብምባል ብዙሓት activists ብዛዕባ ክፅሕፉ ርኢ ኣለኹ እስኪ ሓደ ኣብዚ ብዛዕባ ዝህሉ ኩነታት እዚ ባሕሪ ዝደልይዎ ዘለዉ ምስቲ ናይ ኤርትራ ዝደልይዎ ዘለዉ ብኸመይ ተሓሓዝ ሓቲቱ ዝመለሳ ንስማዕ የአሰብ ወደብን ሐሳብ አለው የአሰብ ወደብ ላይ በህግ አማራጭውን በተለያዩ መንገዶች አሰብን የማስመለስ ወይም ደግሞ አሰብን የመጠቀም እቅድ አለው የሚል ነገር ይነሳል ምናልባትም የኢትዮጵያ መንግስት የአሰብ ጉዳይ ላይ እቅድ እንደሌለው አመላካሽ ሊሆን ይችላል ከሶማሌ ጋር የተጀመረው ጉዳይ እስከ ሶማሌ ከአዋጭነትም ከአማራጭነትም ከጂኦስትራቴጂክ የፖዚሽንም አንፃር ብታየው የሶማሌ ወደብ ተገኘ ማለት የአሰብ አይጠቅምም ማለት አይደለም የጅቡቲውም እያለ ብናሰፋ ማኩረፊያ ወደቦች ቢገኙ ዋጋ እንኳን ትንሽ ጨምሮ ማኩረፊያ ወደቦች ቢገኙ በእኔ እምነት አይቀብጡብንም ሀገራት የሚል ሐሳብ አለኝ ከዚህ በፊት ካንተ ጋር ስንወያይም ብያለሁ ኢትዮጵያ አማራጭ ወደብ ልክ ልታገኝ በድርድር ሕጂ ኢትዮጵያ ብመንገዲ ሶማሊያ እንድሕር ረኺባ ኣብ ደገ ባሕሪ ጅቡቲ ኣለዋ ብሶማልያ ተረኺባ ምስ ኬንያ እውን ብላሙቕ ዝበሃል ወደብ ክትጥቀም ዲል ኣለዋ ናብ ኤርትራ ገፃ ዘጠምታ ኩነታት ይህሉ ዶ ንዝብል ኣብ ኤርትራ ኣብ ደገ ባሕሪ ብምድላይ ኣይኮነን ኣጀንዳ ውሽጣዊ ፀገም ሰጊርካ ንኤርትራ ንምቁፅፃር ክሕግዛ ዝኽእል ኣጀንዳ ስለ ዝኾነ ናይ ኤርትራ ጉዳይ ብዘየገድስ እንታይ ዓይነት ውፅኢት ከምፃሎም ካብ
ካብ ሶማልያ ወይ ገለ ናብ ኤርትራ ገጾም ዝገብርዎ ዘሎ ብካልእ መልክዕ ዝተደረኸ ምዃኑ ምግንዛብ የድሊ ስለዚ ዌልካም ቱ ዓሰብ ኢትዮጵያ ብዛቶም ፕሮሚኒየንት ናይቲ ፕሮፓጋንዲስትስ ናይቲ ኩነታት እዮም ቀጻሊ ነዚ ኩነታት እዚ ዝደራርኽዎ ዘለዉ ኦኬ ካልኦት ከንታይ ይብሉ ኣለዉ እስከ እቲ ናይቲ ናቶም አጀንዳታት ብዝተፈላለየ መንገዲ ክንሪኦ ክንፍትን ኢና ጋር የምትገናኝበት ምክንያት ምንድን ነው? ከኢሳያስ አፈወርቂ ጋር የምትገናኝበት ምክንያት ምንድን ነው? ኢሳያስ አፈወርቂ ጸጸት አሳይቷል፣ ቁጭት አሳይቷል። ለትግራይ ህዝብ ይሄንን መካስ እፈልጋለሁ ብሏል። ምንድን ነው ከኤርትራ ከኢሳያስ አፈወርቂ ጋር ያገናኘህ ነገር ምንድን ነው? መጀመርያ እቲ ዝዕገርግሮ ዘሎ ሲ ምስ ኤርትራ ከም ዝተራኸቡ ከጭብጥ ኣለዎ ድዩ ስለምንታይ እስከ ከምኡ ዝገብሮም ዘሎ አጀንዳ ስለ ዘድልዮም ይሱ ከዲኹም ዘለኹም እቲ ናይ ህወሓት ሓይሊ ምስ ኤርትራ ኣይተራኸብናን ኢሉ እዩ but they don't care because ስለ ዝተራኸቡ ይኮነ እቲ ዘረባ ናይ ኤርትራ ምክንያት ንምግባር አጀንዳ ስለ ዝኾነ እዩ ከዲኹም ዘለኹም ድሓርካስ እንታይ ክገብሩ ድዮም ምስ ኤርትራ እንተተራኺቦም እኮ ንኢትዮጵያ ክሕጉስ ኢሎም ድዮም ድሓር ሕጂ እንታይ ክገብሩ ይፍትኑ ኣለዉ ብዘሕዝን እዩ ዋላ እቲ ናይ ትግራይ ህዝቢ እውን ምስኦም ኮይኑ ዘጣቅዓ ኣሎ ያ ኦፍኮርስ ህዝቢ ኣብ ትግራይ ዘሎ ኤሊት ኩሉ ግዜ ኣንጻር ኤርትራ ምዃኑ ዘገርም ኣይኮነን መን ነቲ ህዝቢ ኢትዮጵያ ቀቲልዎ ማይ ከም ዘይረክብ መድሃኒት ከም ዘይረክብ መግቢ ከም ዘይረክብ ገንዘብ ከም ዘይረክብ ሕክምና ከም ዘይረክብ ዝገበረ መን ድዩ ኤርትራ ዲኹም ገይርዎ ስኻ ኮ ከም ጌርከ መንግስቲ ናትካ ኣብ ኣዲስ ኣበባ ዘሎ ከም ገይርዎ እቲ ሓሶት ናቶም ግን እቲ ድርቅና ናቶም ልክዕ ከምዚ መንግስቲ ኤርትራ ኦፍኮርስ እቲ አጀንዳ በመንያ ጀሚራ ትፈልጥዋ ኢኹም እቲ አጀንዳ ዝጀመረት አብርሃም በላይ ዝብልዎ ተወላዲ ትግራይ ዝኾነ ኣብቲ ናይ ትእንኮ ስልጣን ሒዙ ዘሎ ኣብ ኣዲስ ኣበባ ምስ ኣቢ ማለት እዩ ንሱ እታ ጉዳይ ናይ ኤርትራ ኩሉ ግዜ ከም አጀንዳ ዝጥቀመላ ንሱ መመፅኡ ዝብላ ዘሎ እዩ ትማሊ እቶም ምስ ኣቢ ዝነበሩ ሰራዊት ናይ ኤርትራ ዝፈፀመ ግፍዒ የለን ህወሓት ዝሰርሖ ዘሎ ድራማ እንተዘይኮይኑ ሰራዊት ናይ ኤርትራ ግፍዒ ፈጸመን ዝብሉ ዝነበሩ እዮም ሕጂ ተገምጢሎም ሻዕብያ እንታይ እዩ ንህዝብኩም ዝገበሮ ረሲዕኩሞ ዶ ብላብላ ይብሉ ኣለዉ መጀመርያ ሻዕብያ ከም ተራኸቡ ርክብ ከም ዝተራኸበት ነቲ ርክብ ዝገልፅ ዝኾነ ጭብጢ የለን ግን አንጻር ኤርትራ ሰፊሕ ዝኾነ ፕሮፓጋንዳ እዩ ዝካየድ ዘሎ ብኩሉ ክንሪኦ ኢና ኣብዚ ካስሞ ቀውስ አለ ይህንን በአማራ ፖለቲከኞች ዘንድ አንዳንድ አካላት ሊጠቀሙት ይፈልጋሉ የደብረ ጽዮን ቡድን የአማራ ኃይሎችንና የኢሳያስን ጥምረት እዛ ላይ የሚሰሩ ኃይሎች ደግሞ አሉ ምክንያቱም የወልቃይትን ጉዳይ መፍታት እንችላለን የወልቃይትን ጉዳይ ማርገብ እንችላለን መነጋገር እንችላለን ሶ ኤርትራ የአማራ ኃይሎች የፋኖን እንቅስቃሴና ከኤርትራ ጋር አድርጎ ምክንያቱም ጂኦግራፊካሊ ኩታ ገጠም ናቸው እነዚህ ጂኦግራፊካሊ የሚመቻል የጦር መሳሪያ ሕጂ ብኩሉ መንገዲ ሊቃውንቶም ዶም ፈላጣቶም ዶም ወላ ዕቡዳቶም ዶም ጽሉላቶም ዶም ኩሎም ኤርትራ ዝብል ቃል ኣብቲ ፖለቲካዊ ስፔስ ናቶም ቀዳማይ ኮይኑ ለ ትሬንዲንግ ቃል ኮይኑ ዘሎ ሕጂ ኣነ ኣብዚ ክገብር ከለኹ መብዛሕትኡ ግዜ ካልእ ዝተፈላለየ ዕላማ ክህልዎ ይኽእል እዩ ኣነ ዝገብሮ ቪድዮ ንኢትዮጵያውያን ምእማን ኣይኮነን that's not my job and I don't really care about that እቲ ናይ ኢትዮጵያ ህዝቦም እንታይ ክኣምን እዩ ክንእምኖም ኣለና ክንነግሮም that's not my job ካልኦት ገብርዎ ክእሉ እዮም ኣነ ኢትዮጵያውያን እንታይ ይርድኦም ንዖም ዝግድንዖም እዩ ዝምልከት ኣነ ንኤርትራዊ ዝግድሰኒ ኤርትራዊ ነዚ ዘረባ እዚ ኣብ ዝተፈላለየ ቦታ ክሰምዖ ከሎ እንታይ መረዳእታ ክሕዝ ከም ዘለዎ እዩ ኩሉ እዚ ዝብልዎ ዘለው ምናልባት ኣገለ ፖይንት እቶም ተንኮለኛ ከይኮኑ ከሎ ዝበለስሙ እንጂ ህዝቧን አንፈልግም የሚለው አሰራር የት እንዳደረሰን እናውቃለን የት እንደደረሰ ከእንግዲህ ወዲያ እዋጋለሁ የሚል ካለ መንገዱን ጨርቅ ያርግለት የኤርትራን ህዝብ አንበረክካለሁ የሚል ካለ መንገዱን ጨርቅ ያርግለት ኤርትራ መሬቷን እንጂ ህዝቧን አንፈልግም ካብ ጌጉ ዘይመሃር መርሕነት ስለ ዘሎ እምበር መለስ እውን እኮ ነጊርዎም ነይሩ እዩ ንህዝቢ ኤርትራ ከንበርክኽ ኢሉ ዝሓስብ እንተሎ ምን የወኬን ኢልዎም ካባና ንንየው ንኤርትራ ከነንበርክኽ ኢና ንህዝባ መሬታ እምበር ህዝባ የድልየናን ኢሎም ፈኪሮም ዝተበገሱ ኣበይ ኣለዉ ትፈልጥዎም ዶ ኢልዎም ኣብ ሓጎታቶም እኮ እዮም ነዞም ኩሎም ዝዓፍሩ ዘለዉ ኣቦታቶምን ኣብ ሓጎታቶምን እኮ እዮም ንኤርትራ ከንበርክኽ ዝኽእል ሓይሊ ከምዘየለ they know it's crystal clear ንጹር እዩ ታዩ ቋሓሒምካን ቀማሚስካን ክትዛረብ ከለኻ ካላርሲ ስለ ዝኾነ ዳእምበር ናብ ኤርትራ ከይድካ እሞኻ ብናይ ሎሚ ኣቃውማ ናይ ኤርትራ ወላ እውን ኣብ እገዳ እንተላ ኮይና ኣብ እገዳን ዕፅዋን ወላ እኳ እንተሃለወት
ኤርትራ ኣብዚ ዋን እዚ ካብ ዝሓለፈ 10 ዓመት ኣብ ዝበለፀ ኮንዲሽን እያ ዘላ ኣብ ትግራይ እንታይ ከም ዘጋጠመ ይፈልጥ እዮም I don't know እቲ ሓበሬታ ካበይ ከም ዘምፅዎ ኣይፈልጥን እየ حقنت ونزلوا كم زي بلي فلت يجن ستيل it's good to hear كم زي عين زربا يسمعوا مهلاهم سمون صبغ يسمعوا ابزي ናብ ኤርትራ ንብዙሓት ዘሰንበር ኣጦራት ከም ዝኣተወ ተገሊጹ ኤርትራ ሎም እውን ብኢሳያስ ኣፈወርቂ እናተመርሐት ካብ ውግእን ወራዊ ውግእን ክትወፅእ ከም ዘይከኣለትን ምድላዋት ውግእ ተካይድ ምህላዋን ክሕበር ፀኒሑ እዩ ብፍላይ ሎሚ ኢትዮጵያ ካብ ኤርትራ ወደብ ንምውሳድ ጀመርቲ ምንቅስቃስ ተጠናኺሩ ከም ዝቐፀለን ሎሚ እውን ኣብ መንጎ ክልቲኦም ኣካላት ውጥረት ከም ዝነገሰን እንዳተሓበረ ይርከብ በዚ መሰረት እውን ምስ ሶማሊላንድ ዝተፈራረመ ስምምዕ ስዒቡ ኣዕርፉ ዝነበረ ውጥረት ኣብ መንጎ ክልቲኦም ሎሚ ካሊእ ሓያል ወታደራዊ ውጥረት ፈጢሩ ምህላው ዝረኸብኒ ሓበሬታ የረድም ነዚ ስዒቡ ድማ ኢሳያስ ኣፈወርቂ ዝመርሖ መንግስቲ እቲ ሃገር ሎሚ ዝተፈላለዩ ኣጦራት እንዳኣተወ ከም ዘሎም ንኣብይ ንምውዳቕ ዝከኣሉ ምንቅስቃስ ምጅማሩ ተሓቢሩሎም በዚ መሰረት ድማ ሎሚ ኣዝዩ ዘመናዊ ዝበሃል ኣጦራት በወደብ ዓሰብ ናብ ኤርትራ ከም ዝኣተወ እንዳተሓበረ ይርከብ ኢሳያስ ኣፈወርቂ ካበይ ሃገር ከም ዝገጾ ዝተፈለጠ ኣጦራት ብመራኸባት ተጻዒኑ ናብ ኤርትራ ከም ዘእተወ ተሓቢሩሎም እታ ኣጦራት ድማ ሚሳኤልን ካልኦት ሃገር ኣቋርጠት ዝኸዱ ተወንጫፍን ከም ዝኾኑን እንዳተሓበረ ይርከብ ብፍላይ ሎሚ እዚ ናብ ኤርትራ ከም ዝኣተወ ዝተነገረሉ ኣጦራት ኣብ ኣፍሪካ እቲ ዝለዓለ ደረጃ ከም ዘለዎን ምናልባት እውን ናይ መጀመርያ ሃገር ከም ዝገብራን ተሓቢሩሎም እዚ ድማ ንኢትዮጵያን ኣብይ ኣሕመድን ዘነገፀ ዜና ኮይኑ ኣብዚ ሕዚ ሰዓት ሽማኸት ዘይትደሊ ንኢሳያስ ኣፈወርቂ ዘመናዊ ኣጦራት ሚሳኤልን ከም ዘዕጠቐቶ ድማ ብስፍሓት እንዳተዘረበሉ ይርከብ ብኻሊእ ዜና ድማ ኤርትራ ኩናት ዘይተረፍ ዝብል መግለፂ ከም ዘውፅአት ተሰሚዕሎም ኤርትራ ኣለውን እትብሎም ሓልታት ሎሚ ካብ ግዜ ናብ ግዜ እንዳጠናኸረትን እንዳዳለወትን ከም ዘሎም ክሕበር ፀኒሕሎም ኣብ መላእቲ ሃገር ከዓ ክሳብ ሎሚ ኣብ ሃገራዊ ውትድርና ተፀቢሮም ዘይነበሩ መናእሰይ ኤርትራ ካብ ዝነበርዎ ተገፊፎም ናብቲ ዓለም ክስደዱ ምፅናሖም ይዝከር እዚ ድማ ኣካል ወታደራዊ ምድላዋት ሻዕብያ ከም ዝኾነ ዝረኸብኒ ሓበሬታ የረድእ ሎሚ እውን ሓይሊ ብሓበሻ እቲ ዝብልዎ ዘለዉ ካበይ እቲ ምንጭናቱ ብዘይገድስ ግምታት ክህሉ ከም ዝኽእል ፍሉጥ እዩ ኤርትራ ኢትዮጵያ ብወቅዒ ብሚድያናቶም ዓሰብ ክንወስድ ኢና ክብሉ ከለዉ ንኤርትራ ስጋት ክፈጥር ንኤርትራ ስክፍታ ክፈጥር ዝኽእል ዘረባ ክኸውን ከሎ ኣብ ግብፂ ግን ኣላርሚ ክድወል ከም ዝኽእል ፍሉጥ እዩ ናይ ኣላርሚ ደወል ጭር ከም ዝብል ፍሉጥ እዩ ምክንያቱ ግብፂ እንታይ ኢለኩም ነይራ ኣብቲ ናይ ጉዳይ ናይ ኣፍ ተገባሕሪ ኣብ ጉዳይ ናይ ኒል ጠቕላላ ዕድል ሲኢና ተንበርኪኻ ከም ዘላ እዩ ዝርከብ ዘሎ ስለዚ ናይ ኣፍ ተገባሕሪ ተሳዒርና እናበሉ ናብ ዓሰብ ክንከይድ ኢና እንድሕር ኢሎሞም ንግብፂ ማለት ነፍሰ ቅድለታዊ ጉዕዞ ክኸውን ኮይኑ ክስምዖም ዝኽእል ስለዚ ኣነ እዚ ሓበሬታ እዚ ካባኹም እየ ሰምዖ ዘለዉ ፅቡቅ እዩ ግን ከምዚ ዋላ ሓሶት ይኹን ሓቅነቱ ዝተረጋገፀ ኣይኮነን ግን ኢት ኢዝ ጉድ ኣንጻር ኤርትራ ተዳኺማ ኣላ ዝብል ሓበሬታ ጥራይ ኣይኮነን ክዝርጋሕ ዘሎ ብሓሶት ኤርትራ ሰራዊት ሓሊፉ ኣሎ ዝብል ጥራይ ኣይኮነን ክዝርጋሕ ዘሎ ብሓሶት ሓሶት ተኮይኑ ማለት እዩ ኣነ ናተይ መረዳእታ ከም ጆርጆ ኤርትራ ወታደራዊ ዓቕሚ ናታ ንኢትዮጵያ ኣብዚ ሕጂ ዘላቶ ከኽእላ ዝኽእል እኹል ትሩፍ ዓቕሚ ከም ዘለዋ ርግፀኛ እየ እዚ ርግፀኛ እየ ምስ ኤርትራ ምስ መንግስቲ ኤርትራ ምስ ኤርትራ ምስ ገለመለ ርክብ የብለይ ግምት ናተይ ግን ኤርትራ ኣብ 2018 ኣብ ዝኸፍአ እገዳታት ኣብ ዝነበረትሉ ካብኡ ወፂያ ነቲ ኩሉ ንዓመታት ኣኪብና ኢሉ ዝፍክር ዝነበረ ሓይሊ ኣብ ትግራይ ዝነበረ ከተንበርክኽን ቤላ ጌራ መንገዱ መስመሩ ከተትሕዞ እንድሕር ኽኢላ ብርግፅ ካብቲ ቦታታት ዝረብሐቶ ክህሉ ክእል እዩ ተመክረሉ ዓቕሚ ከም ዘለዋ ግን ሽዑ ኣረጋጊፃ ካብኡ ንነጀው ኤርትራ 6 ዓመት ካብ 2018 ክሳብ ሕጂ ኤርትራ ሓደ ወለዶ ዓብይ ኣሎ ኦልሬዲ 7 ዓመት ኣብ ኣፍሪካ ሓደ ቆልዓ ዝነበረ ዝጉብዘሉ እዩ ሰራዊት ኣለዋ ኢለ ኣይኮንኩን ኤርትራ ን6-7 ዓመት እንተዕሪፋ ኩሉ ግዜ እኹል ግዜ ኣለዋ ንኽእል ዝኾነ ይኹን እንተታት ክትዳለወሉ ትኽእል ኣብ ናይ ፅቡቅ ተስፋ ስለ ዘለና ኤርትራ በዚ ጉዳይ እዚ ከተብል ትኽእል እያ ኢለ ግምት የብለይ በህይወት አለመኖር ወይም የሆነ ነገር መሆን አንድ ነገር እንደሚያስከስት ምንም ጥያቄ የሌለው ነገር ምንም እዚ ድማ ተረዲይዎ ኣሎ ኣብ ኢትዮጵያ ሽግር ክፍጠር ከም ዝኽእል ፕራይም ሚኒስተር ተተቐቲሉ ድማ ዝሃገር ፋሕ ክትብል ምዃና ምክንያቱ ንቦቱ ኢትዮጵያውያን ኩሎም ዝቕበልዎ መራሒ ክህሉ ከም ዘይክእል ወይ ንኣቢ ስለ ዝቕበልዎ ኣይኮኑ ኣቢ ብሓይሊ እዩ ዘሎ እዚ ኣቢ እንድሕር ተቐቲሉ መን ክመፅእ ዝብል ግን ሃገር ክትፍንጀር ከም ትኽእል ሱርያ ክትከውን ያ ኤርትራ ዝብልዋ ስምዖ ቅድም ያልኳችሁ ፖለቲካል ኢኮኖሚው እንቅስቃሴው እሱ አይደለም ነገሮችን ሁሉ ሰብስቦ ግን ጠቅላይ ሚኒስትሩ ላይ ማስቀመጥም ትክክል አይደለም የኢትዮጵያ ቅድም ያልኳችሁ ፖለቲካል ኢኮኖሚው እንቅስቃሴው እሱን አብሮ ማያያዝ ያስፈልጋል ይሄ አንደኛው ነው ስለዚህ ከግለሰብ ባለፈም
ማሰብ ያስፈልጋል ማለት ነው። ኢትዮጵያ ወደ ሱሪያ የምትሄድባቸው መንገዶች አሉ። ይሄንን መካድ አያስፈልግም። እኔ ከሳምንት በፊት አንስቼዋለሁ፣ አሳያቸዋለሁ። ሱሪያ ኤርትራ ክትከውን ያይሎም ገለ አለው ርእሶም ዝዞሮም ዛረቡ ሱሪያ እንድሕር ክትሪያ ኮይንካ ቀዳመይቲ ሱሪያ ክትከውን ኣብ ኣፍ ደገ በፂሓ ዘላ ኢትዮጵያ እያ። ሱሪያ ክትከውን ትኽእል ሃገር ኢትዮጵያ እያ። ምብትታን ሕማቕ ምብትታን ክረኣየላ ዝኽእል ሃገር እንተሎ ኢትዮጵያ እያ። እንደይ ነዊት እዚ ሓደ ካብቶም ነቲ መንግስቲ ዝከላኸል ዘሎ እንዲ ተሓቂ ግን ሓቢእካ ክትሓብኦ ትኽእል ኣይኮነን። ምክንያቱ ኣብ እዝኖም ጭር ዝብል ዘሎ ደወል ስለ ዝኾነ ብሓፈሻ እቲ ኩነታት እንታይ ከም ዝመስል ንርኢ ኣለና። እዚ ከምዚ ኢሉ ኣብ ርሱም ኩነታት ኣብ ዘለወሉ መድረኽ እምበኣር ሓደ ፍሉይ ዲፕሎማት ናይ ኣፍሪካ ናይ ሕብረት ኣፍሪካ ማለት እዩ ብፍላይ ጉዳይ ናይ ሰላምን ፀጥታን ዝምልከት ማለት እዩ discussing yesterday ምስ ባንኮሌ አዴዮ ዶዬ ይባል መስለኒ African Union Commissioner for Political Affairs, Peace and Security ስለዚህ እቲ ናይ ፖለቲካን ርግኣትን ሰላምን ዝምልከት ሓላፊ ናብ ኤርትራ ብምኻድ ምስ ፕሬዚደንት ኢሳያስ ከም ዝተራኸበ እዩ ዝንገር ዘሎ። እዚ ኦልሬዲ ፅቡቅ ተበግሶ እዩ። ሕብረት ኣፍሪካ መደበር ናቶ ኣዲስ ኣበባ እዩ ዘሎ። ኣብዪ ኣሕመድ ድማ ከበሮ ናይ ኩናት ይሃርም ከም ዘሎን ናይ ኣፍሪካ ሓደ ካብቲ ቻርተር ወይ ፕሪንሲፕልስ ናይቲ ኣፍሪካ መትከላት ናቱ ሶቨሬኒቲ ልኡላውነትን ግዛእታዊ ሓድነትን እዩ ዝብል ንዑ ጥሒሱ ግዛእታዊ ዶብ ናይ ኤርትራ ጥሒሱ ናይ ኤርትራ ክወርር እየ ዝብል ዘሎ ግን ክኾንን ወይ እውን ዝኾነ መግለፂ ከውፅእ ኣይሰማናን። ኦኬ ሓቂ እዩ መንግስቲ ብወቅዒ ኣብ መንግስታዊ ቤት ፅሕፈት ናቱ እውን ኣይተዛረበን ክትብል ትኽእል ኢኻ ፋይን ኦኬ ኣይገሪ እቲ ናይ ኩናት ሓምሓም ዘህረም ዘሎ ግን ይርዮ ኣሎ። ስለዚ መንግስቲ ኤርትራ ድማ ፕሬዚደንት ኢሳያስ ምስ ተራኺቡ ኣብ ዝገበሮ ርክብ ብተደጋጋሚ መንግስቲ ኤርትራ ከም ዝበሎ ሕብረት ኣፍሪካ ካብ መጋባርያነት ወፂኡ ነዚ ጉዳይ እዚ ክፈትሓሉ ዝኽእል ኣብ ኣፍሪካ ዝግበሩ ነገራት ናብ ኩናት ምስ ከዱ ነቲ ኩናት እናቐፀለ ንረብሓኻ ትጠቕመሉ ወይ እውን ላምባ እናቐስቀስካ ንኽተናውሖ ዘይኮነስ መፍትሒ ንክኸውን ዝኽእል ተበግሶታት ክወስድ እዩ ዝግብኦ። ጉዳይ ናይ ሱዳን፣ ጉዳይ ናይ ሶማል ኩሉ ነገር ኣብ ግምት ብምእታው ነዚ ጉዳያት እዚ ሓያል ዝኾነ ተበግሶ ተወሲዱ ንዖም ንምፍታሕ ክግበር ክኽእል ኣለዎ። ሕጂ እውን ናይ ኢትዮጵያ ፕራይም ሚኒስተር ንውሽጣዊ ፀገማቱ ወይ እውን ኣብ ኢትዮጵያ ዘሎ ፕሬዚደንት ናይ ኤርትራ ብጉዳይ ናይ ኢትዮጵያ የተዛረበን ኣብዚ ዝኾነ እቲ ውድብ ሓድነት ኣፍሪካ ወይ እውን ኣፍሪካን ዩኒዮን ሕብረት ኣፍሪካ ተበግሶ ክወስድ ክኽእል ኣለዎ ነዞም ፀገማት ዘለዉ ንምፍታሕ። ብርግፅ ብጉዳይ ናይ ኤርትራ ኣነፂሩ ኣይተዛረበን ግን እቲ ርክብ እውን ንጉዳይ ናይ ኤርትራ ኣብ ትሕቲ ጣውላ ንግረ መንገዶም ተዛሪቦምሉ ክኾኑ ይኽእሉ እዮም። ምክንያቱ ብግልፂ መንግስቲ ኢትዮጵያ ኤርትራ ክወርር እያ ይበለን ኣሎ ብፕሮፓጋንዳዊ መሽን ናቱ ነቲ ህዝቢ ንምእማን ዝጥቀመሉ ዘሎ። ስለዚ ንዘይተወፀ ዘረባ ከዛረቡ ይክእሉ እዮም ግን እቲ ኩነታት ናበይ ክኸይድ ከም ዝኽእል ስለ ዝርእይዎ ዘለዉ Eritrea's firm and pronounced position has been and remains for the tragic conflict to be resolved. ኣብ ጉዳይ ናይ ሱዳን ክኸውን ከሎ ጉዳይ ናይ ሱዳን ክፍታሓሉ ዝኽእል ሱዳናውያን ብሓደ ኮፍ ኢሎም እዮም። እቶም ኣብ መንጎኣትዮም ነቲ ኩናት ዘሳውሩ ዘለዉ ድማ እንተወፂኦምሎም እዮም ብምባል ክገልጽ ከሎ President Isaias underlined that Eritrea's prospective development plans that are charted out are closely integrated with the promotion and crystallization of peace and security in the wider Horn of Africa, Nile Basin, Red Sea, and Gulf region. ስለዚህ ኤርትራ ሰላምን ርግኣትን ኣብ ኩሉ እቲ ዞባን ክህሉ ናይ ምዕባልን ግስጋሴን ድማ ኣብኡ ከም ዝምርኮስ ናይ ተሪር ወይ እውን ፅኑዕ ዝኾነ መርገፅን መትከልን ከም ዘለዎ ይነግረሉ ኣሎ። ስለዚ in brief the statement of Eritrean news agency Commissioner Taylor stated that the discussion is on the developments in the Horn of Africa and especially on the prevailing situation in the Sudan and Somalia where both profound and insightful. ስለዚ ኣብቲ ጉዳይ ናይ ሶማልያ ዝያዳ ከም ጉዳይ ናይ ሱዳን ሶማልያን ዝያዳ ዘራረበ ከም ዝነበረ እዮም ዝነግሩ። I really hope ንጉዳይ ናይ ኤርትራን ኢትዮጵያን እዚ ሕጂ ኣብዪ ኣሕመድ ዝገብሮ ዘለውን ምናልባት ብግልፂ እንተዘይተዘራረብሉ ግን ተንኪፎሞ ክኾኑ ከም ዝኽእሉ መረዳእታ ኣለና። ግን ኣገይን ንፁር ዝኾነ ሓበሬታ የለን። እዚ ከምዚ ኢልና ሃለዎ ከሎ አንጻር ኤርትራ ዝግበር ዘሎ ዘመቻ ድማ ንረአ all member states to apply the principles of impartiality, objectivity, and non-selectivity so often invoked in this room.
and critically assess the factual evidence presented before them over the years by my mandate, by my two predecessors, by the Commission of Inquiry of Eritrea, and dozens of international and diaspora human rights organizations, investigative journalists, and by thousands of Eritrean refugees and asylum seekers spread across the globe, who were forced to flee the country they love deeply and dream of returning home. كم نريد لنا Human Rights Council بهال وعلى غير نيرو إيرترا دما كم وترو ببرتو تخصص زلان ترم زلان هجريانا نرجع لنا تمساسالي درفي تمساسالي كسي تمساسالي قانقوا تمساسالي تقنينا نرجع لنا سترايدي كونه كالوت Human Rights بهالون لميسي Thank you, Mr. President. Jubilee Campaign and Human Rights Concern Eritrea thanks the panelists. Eritrea was a member of this council for 6 years, yet this brought no human rights improvements. It has participated in every UPR cycle, but failed to implement accepted recommendations. While it has ratified some international conventions, none have been meaningfully realized, making them empty commitments as the country's human rights situation continues to deteriorate. The national... Thank you, Mr. كم نريد لنا زي ما قابايا زي بوليتيكاو مسارحنا مرابا على مخانون فلتينا very good example مالت كل لا يدلي كانيو اب عالمنا قطر حاده مثلنا يدك سبات تدهق زل هاجرمانيا قطر حاده مالت دحريا زل قطر خلت كمان اب روح اخ اخترع بتخل قطر حاده يس يو نو ات اسرائيل زبال هاجري اسرائيل زبال هاجر بتانكتات بميسايلات بمدافع بتميت بتمي بإلكتريك بمقراص بكله نزب غازا عشحات زبقتيل له ህፃናቱን ቆልዑትን ብካሜራ ዝተሰነደ ኣብ ሆስፒታል ኣብ ቤት ትምህርቲ ኣብ መስጊድ ኣብ ቤተ ክርስቲያን ኣብ ኩሉ ቀቲል ኣሎ እንታይ ስገይሩ እዚ Human Rights Council nothing ወረቀት ጽሒፉ ደብዳቤ ገይሩ ገዳ የለ ወላ ገለ የለ ወላ ሓንቲ ዝገበረ የለን for whatever reason ኣብ ኤርትራ ክኾን ከሎ ኣብ ሓይሊ ዘለዎ እቲ ገዳ ንኸይትንስእ ኣብ ገዳ ናይ ኤርትራ ንኸይልዓል ኩሉ ግዜ ዛ አጀንዳታት ባይ ዘ ወይ ኣሜሪካ ነዚ ካውንስል እዚ ኤክስ ሂብዎ ዶናልድ ትራምፕ ወረቀቱ ስሒቡላ ካብዚ ሃገር እዚኣ at some point ኤርትራን ኮንሲደር ክትገብረ ኣለዋ ኤርትራ ንእሽተይ ሃገር ስለ ዝኾነት ዓበይ ፀገማት ክፈጠረላ ከም ዝኽእል ርዱ እዩ ግን ወይ እቲ ዝብልዎ ዘለዎ ሓደ ነገራት እሱራት መፍትሒ ድዩ ገለ መለ ኤርትራ ገለ ክትገብር ክትክል ኣሎ ድሓን እቲ መልሲ ናይ ህዝቢ ኤርትራ እማ ክንሪኦ ኣብዚ አቶ ተወልደ ዘርአይ ጽብቕቲ ዘረባውን ኣስሚኒ ራው Excellencies, ladies and gentlemen, every year this enhanced interactive dialogue unfolds like a well-rehearsed seasonal show, with the cast stepping onto the stage, each in their assigned role. This script plays out almost identically to previous years as the dialogue begins. The show has crawled around for 12 years on the central premise of holding a sovereign state accountable. But much like a worn-out drama, the plot twists and turns, but ultimately it circles back to familiar tactics of naming and shaming. Sorry, አቶ ሀብቶም ዘርአይ ከም ዝበሎ እታ ዘረባ ኩላ ንፅርትያ ከም ንሪኦ ዘለና ወላ ሓንቲ ፍሉይ ነገር እውን ዘለዋ ኣይኮነትን ድራማ ዓመት ትድገም ተዋሳእታ ዳይሬክተራታ ኤቭሪዋን ነፍሲ ወከፍ ነታ ናቱ ተራ ቤላ ገይሩ ዝፃወታ ስለምንታይ ፅቡቅ ዝኽፈሉ ሰባት ስለ ዝኾኑ እዚ ኤንጂኦ Human Rights ኩላቶም ተኸፊሎም ሰርሑ እዮም ካብና ብንዝዋናጨፉ እዮም ስለዚ it's a job for them ስራሕ ስለ ዝኾነ ኣጀንዳ ኣይተም እዩ ኣብ ናይ Human Rights መፂኻ እንታይ ትዛረባ ኣለካ ተዳሊኻ ትመፅእ እንደና ኣፈል ኣለካ ናይቲ መዓልቲ ኣብቲ UN ዝወዓልካዮ ገለ መለቶም ናይ ኤንጂኦ ናይ UN ገለ መለ ስራሕ እዩ ንዓታቶም ስራሕ ስለ ዝኾነ ድማ ስራሖም ጠጠው ክብል ስለዘይደልዩ ኩሉ ግዜ they will continue forever ካብ በዓል ኔት ካብ በዓል USAID ብዙሕ ሓገዝ ዝረኽቡ ዝነበሩ እዮም ክንርኢና ንክንደይ ክቕፅሉ ክእሉ ብሓፈሻ ከም ዝብሎ ዘሎ ግን ኤርትራ ነዚ ጉዳይ እዚ ንዓመታት ልክዕ መልሲ ትበሉላ ግን ለውጢ ኸ የምፅእ የለን ስለዚ ምርጫ ክትወስድ ኣለዋ ኤርትራ ካብ Human Rights Council ክትወፅእ ኣለዋ ገለ ይብል ኣለኹም ግን ሽማዊ ዝኾነ ስጉምትታት ካ ክትወስድ ክትክእል ኣለዋ if they want change for example ኣለው እሱራት ዝበሃሉ ኣነ ሕጂ ብዛዕባ እሱራት ናይ ኤርትራ ስታቲስቲክስ ስለ ዝፈልጥ ኣይኮንኩን ዛረብ ዘለኹ ጀነራል ግን ኣለው ናይ ሃይማኖት ዶ ናይ ገለዶ ዝበሃሉ እሱራት ዝብልዎም ኣለው ስለዘይፈልጥ እያ ንኹም ዝብለኩም ዘለኹ እዞም ሰባት እዚኣቶም ክወፅኡ ክኽእሉ ኣለዎም ፖለቲካል ኢምፕሊኬሽን ተዘይብሎም ናይ ፖለቲካ ፅልዋ ናይ ፖለቲካ ፀገም ዘይፈጥሩ ተኮይኖም ወይ እውን ዝኾነ ይኹን ብፖለቲካዊ ምክንያት ተኣሲሩ ዘሎ ማንም ሃገር እውን ከምኡ ይገብር እዩ ንሱ በይኑ እዩ ዝረአ ፖለቲካዊ ፕሪዝነር ካላርስ ስለ ዝኾነ
أتي مس بوليتيكا زي تأسسر زلو سورن تلقن كفتح كخلالو ኤርትራ ተበግሶታት ክትገብር ክትክል ኣሎ ሓደ እውን እሱ ካልኣይ ድማ 10 ግዜ መፂኻ ነዚኦም ነቲ ንሶም ዝብሉልካ ዘለዉ ዘይተመላሎም ተኮይንካ ደይና ግን ቼንጅ ኤኒቲንግ ምክንያቱ ንዖም ስርሖም እዩ ከምኡ ክገብሩ እዮም ኩሉ ግዜ ንኤርትራ ድማ ደሬይል ወይ ከዓ ኩሉ ግዜ ንታሕቲ ክጎትዋ ክፍትን እዮም ዝኾነ ይኹን ለውጢ ንኸይመፅእ እቲ ገዳ ንኸይትንስእ ካልእ ነገር ንኸይትንስእ ድማ 10 ግዜ ንዑና ተጋገሙ ኩሉ ግዜ እቲ ሃገር ንቅድሚት ዘይትኸደሉ መንገዲ ክፈጥሩ እዮም and this is what we witness ጎኒ ጎንቲ ኣብ ብኻልእ ወገናት ናይቲ ተቃውሞ ዝግበር ዘሎ ክንርኢ ከለና ተመሳሳሊ ዘረባ መንነት ቃልሲ በቃ ፅቡቅ መንእሰይሲ ትግራዋይ መንነቱ ዝኣምን መንእሰይሲ ፈጢርና ኢና ስለዝበልኩ ኣነስ በቃ ጭቁጭቁ ኢሎም ንሶም ከዓ ኩሎም ቶም ተጋሩ እዮም ማለት ኣብቲ ብፍላይ ብኤርትራ ዘለዎ ተጋሩ ማለት احنا اجي اجون قال سلام نسوم بقى نسوم سي نسوم مخانم نمأمان مالتي بقى زيهم قبلوا لهم قال ولا حنت زبلكو انتي اللي زبدوا يم قال انت ولو انا حدا يكون عن بقى خلونا نكبنا لنا يقولون نحنا قلنا نحنا من مخالنا نفلط علينا من بمنتنا حبناتنا عدنا مننتنا تقبلوا واقع خفل بغير مع عيني يزرعه من اسم كما يجري مريحه تيجي يترخوا قدد قدد ابو ابو لا قلت سمع لا اريد ان اقول خف انت الله قول فوق قمري له ما حفش انت كمي غير كان كونفينس تقبروا تخنات إريتراوسي تتسمعون تتريون زلهم صعب إريترا زلهم سوسيكونا زبرسي كمي غير كنت تردوهم كلت ناريشن اللي زلوا تحدى اكستريم صبوت راح زول الله تحدى خاني سلمات راح زول الله حجي تحكم من قاريا حسرتات الله ድኻማት ኣሎ ብዙሕ ነገር ኣሎ ማዕረ ማዕሪኡ ከኣኒ ፀልማት ኣይኮነን ብርሃን ኣሎ ብዙሕ ተስፋ ኣሎ ብዙሕ ነገር ትሪኦ ሕጂ ካብ ዓሚ ናይ መብራህቲ ፀገም ነይሩ ኣብዚ ከለኹ ኣነ መብራህቲ ፀገም ነይሩ ማይ ፀገም ነይሩ ገለ ሎም ዓመት ፅቡቅ ሕሊፍና ሓሙሽተ ዳው ጠፊኣትና ኮን ፅናቅ ለና ሕጂ እንፀልኦ ጀሚርና ኢንፋክት ከም ዝሰማዕክዎ ተኮይኑ ልቺ መፅያ ከላ ላምፓዲና ጌርኩም ኢኹም ጫማ ትድብዩ ትርስዕዎ ኢኹም ሰሚዕ ተሓደ ስለ ዝለመድኩም ናይ ብሓቂ ፅቡቅ ተዘረባያ እታ ዝበላ ክልተ ኤክስትሪም ዓይነት ኣረኣያ እዩ ዘሎ ብዛዕባ ኤርትራ ሓደ ደልሃመት ምኾነ ወላ ሓንቲ ተስፋ ከም ዘይብሉ ክልተ ሰለስተ ቪድዮታት ኣለዎም ናይ ባፅዕ ሓንቲ ቦታ ዝሰኣልዋ ኣብ ካልእ እውን ኣብ ገለ ዝሰኣልዋ ነዘን ቪድዮታት እዚኣቶም ለይትን መዓልትን እናዞሩ በቲ ድማ ናይ ኣዲስ ኣበባ ኣቦ ኣብ ሓደ ፅርግያ ዘሎ ንዑ መካይን እናኸዱ ከሎ እናገበሩ ዝገብርዋ ቪድዮ ኣላ እዚ እናገበርካ ኤክስትሪም በቃ ኤርትራ ተስፋ ዘይብሉ ፀልማት ከም ዝኾነ እቲ ሓደ ድማ ከምቲ ዝብሎ ዘሎ ኩሉ በቃ ፐርፌክት ከም ዘሎ ኤርትራ ቤላ እዩ ዘሎ ፅቡቅ እዩ ዘሎ ዝብልካ ኣሎ ኖ ኣብ ኤርትራ ፀገም ኣሎ ሕፅረታት ኣሎ ብድሆታት ኣሎ ሽግር ኣሎ ግን ተስፋ ኣሎ እያታ ዘረባ ክትከውን ዘለዋ ሂዝ ራይት ኣብሶሉትሊ ራይት ፅቡቅ ናይ ኤርትራ ድማ ፅቡቅ ኣሎ ጥራይ ዘይኮነ ኣብ ኤርትራ ፅቡቅ ከም ዘሎ ከነርኢ ክንክእል ኣለና ክንዛረብ ክንክእል ኣለና ብፍላይ ከነርኢ ክንክእል ኣለና እቶም ኣብ ኤርትራ ዘለዉ ቻነላት ከም ዝበሃል ኤርትሪያ ሚድያ ኔትወርክ ዝብል ዘሎ ብዙሕ ፅቡቅ ትሕዝቶታት ዝቕርቡ ዘለዉ ብርግፅ ኣብ ኤርትራ ፅቡቅ ነገር ከም ዘሎ ከርእዩና ክኽእሉ ኣሎ እንድሕሪ እሱ ከርእየና ክኢሉ ጥራዩ እቲ ዘሎ ፅቡቅን ክንርዮ ንኽእል ከምቲ ኣብዝ ሓለፈ እውን ኢለ ነይረ ኣብ ኤርትራ ንኣብነት እዚኣ ቅድሚ ሙዳይ እውን ጊድዮን ሙሳ ኣውፂዋ ዝነበረ ሓደ ዩኤን ቴክ ባንክ ዝበሃል ናቱ ማኔጂንግ ዳይሬክተር ናብ ኤርትራ ኣትዩ ከም ዝነበረን ምስ ሚኒስትሪ መሬትን ማይን ኣከባብን ኣቶ ተስፋይ ገብረስላሴን ከምኡውን ሚኒስትሪ ቁጠባ ኣማኻሪ ናይ ፕሬዚደንት ምስ ኣቶ ሓጎስ ገብረ ሂወትን ተራኺቦ ከም ዝነበረ እዩ ዝንገር እዚ እጂ ፅቡቅ እዩ ኤርትራ ኣብቲ ፋይናንሻል ሴክተር ኣብቲ ባንኪንግ ሴክተር ብዙሕ ለውጢ ከም ዘድልያ ዘሎ ንፈልጥ ኢና ስለዚ እዞም ናይ ዩኤን ማሕበራት ፅቡቅ ዝኾነ ተበግሶታት ይገብሩ ኣለዎ ግን ኤርትራ እውን ከተርኢ ክትክእል ኣለዋ ሓደ ዓብዪ ኣዋጅ ወላ ይትግበሮ ክትእውጅ ክትክእል ኣለዋ ከምዚ ነገር ክንገብር ወሲና ኣለና ኢሉ ክዝረብ ክኽእል ኣለዎ ነቲ ናራቲቭ ኣንፃር ኤርትራ ከምዚ ትገብርኒያ ዝብል ዘሎ ክትገብር ኣለዋ ንኣሽቱ ተበግሶታት ክትወስድ ኣለዋ ንኣብነት ኤሌክትሪክ ተኸፊቱ ኢላ ኤሌክትሪክ ከም ተኸፈተ ቪድዮታት ክግበር ክኽእል ኣሎ ልቺ ተወልዑ ገለ ዝብል ነዚ ክትገብሮ ክትክእል ኣለካ እቲ ዝግበር ዘሎ ፕሮግረስ ማርኬት ክትገብሮ ኣለካ እቲ ሰብ ድማ ንዑ እናፈለጠ ፖዚቲቭ ብዛዕባ ኤርትራ ንክዛረብ ተስፋ ይረክብ ዕድል ይረክብ እምበር እቲ ኣንፃር ኤርትራ ዘሎ ፕሮፓጋንዳ ሓያል ስለ ዝኾነ ሓያል ቃልሲ ክሓተና እዩ ናይ ሎማ ኣርስታ ኣብዚ ኩዴ
لايك قبروا سبورت قبروا دقفكم هاي توعدوا كل جزء دماء نعاقم صبغ حجاز زبالنا تحسوا قربينا مزات عم تدرفي ناي علم رزنا دماغ قد فكمي ثانك يو إدنا يوزلو إدنا يوزلو وابنا حدش ديون عانا ويهوي تافخر واج قدامو اندرا عزر جيت مالت ما سكروا سكرا حليلهم يقولوا ادفقوا إريترا أبي أبي الله أبي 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 الله الحجر أبي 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 لبركوينو حسابهم الساعات معلقات ستمن وقلايو بزعبت وحوي نليلهم قريو كم صخر رحيقهم قوقيهم بلايو الفتواتهم عقيدنا عنديو حيدتهم كنت عرب يوم غن عاسو حيدهم يبهم حج حاليهم نسفرسو عقيدنا يوزلو إلا ودهم واسو عقيدنا يوزلو سرايو تفوزو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو ودي يوصلتا بريوز السعر كواج واج هوي هويتا يبلالو مري سكتر عقلي قريب يوقوه عبيدنا يوزلو إلا وقت بوصل عبيدنا يوزلو سرايو نفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو مأكلو برد حيرك بزبلو كم تزدينا يوم ولا مساقلو أورينا مدر بايتاي سقم الله